ትደልዮ ኢኻ ትሓስብ እምበር ብዛዕባ ትኽእሎ ኣይትሓስብን። ሕጂ ካብቲ ንደልዮ ቀስ ኢሉ ክመጽእ ግዜ ምስ ኣፍቀዶ ማለት እዩ። መጀመርያ ጋሻ ኮይንካ ክትኣቱ ከለኻ ግን ሰርቫይቭ ክትገብር ስለ ዘለካ ትኽእሎ ኢኻ ከተለሊ ዝግባእ። እቲ ክትገብሮ ትኽእል ሎም መዓልቲ እቲ ብኢድካ ዘሎ ማለት እዩ። ንዕኡ ተጠቒምካ ስራሕ ምስ ጀመርካ ጸኒሑ ሽዑ ናብቲ እቲ ትደልዮ ነገር፣ እቲ ትሓልሞ ነገር ከተግህዶ ትኽእል ኢኻ ማለት እዩ። እሱ ከዓ ክንዛረበሉ ኢና ከመይ ኢልካ ናብኡ ትኸይድ። እቲ ፈለማ ግን ፈለማ ክንዛረበሉ ዝኾና፣ ምዝራብ ኣድልያኒ እዚኣ ቴሌፎንኩም ኣብ ሳይለንት ተገይርኩም ዋላ ንዓኹም ጽቡቕ ማለት እዩ። ካብ ስክፍታታት። እሺ፣ ስለዚ ቀዳማይ ፈለማ እቱ ምስ በልና እቲ ንነብስና ክንሓቶ፣ ኦፍ ኮርስ፣ እዚ ናይ እቲ ትሕዝቶታት እዚ መጀመርያ ከመይ ኢልካ ክእለትካን ዘለካ ዓቕምታትን ተለልዩ፣ ካልኣይ ከመይ ኢልካ ናይ በዓል ሞያ ክስታይ ይህልወካ፣ እቲ ፕሮፌሽናል ኢሜጅ ዝብልዎ ማለት እዩ። ኣብ ስራሕ ምድላይ ከመይ ጌርካ ፕሮፌሽናል ኢሜጅ ይህልወካ። ድሕሪኡ ናይ ስራሕ ምልክታ ክወፅእ ከሎ ብኸመይ ትረኽቦ ወይ ናይ ስራሕ ዕድላት ኣበይ ትረኽቦ። ድሕሪኡ ኦንላይን ከመይ ጌርካ ስራሕ ትደሊ፣ ናይ ስራሕ ምልክታ ወፂኡ ጥራይ ዘይኮነ ዋላ ባዕልኻ ነቲ ስራሕ ከመይ ኢልካ ትኸዶ ብኦንላይን ማለት እዩ። ብዛዕባ ክንዛረብ ኢና። ከመይ ኢልካ ነቲ ዘሎ ተኽእሎታት ተስፍሖ፣ ካብኡ ንኣስራሕቲ ኮንታክት ክትገብሮም ከለኻ ከመይ ኢልካ ብኮንፊደንስ ትረኽቦ ማለት እዩ። ሕጂ ንሕና እቲ ዝመፃናሉ ቁጠባ ብፍላይ ኣብ ኤርትራ ናይ ኢምፕሎይመንት ኢኮኖሚ ከምዚ ፍሕፉሕ ዝብል ዓይነት ቁጠባ ከምዚ ናይ ምዕራብ ስለ ዘይኮነ ኣባና ይኹን ኣብ ስድራና ኣብቲ ከባቢና ስራሕ ናይ ምድላይ ዓይነት ባህሊ የለን። ሕጂ ሓድሽ ነገር እዩ ንዓና። እቲ ዝዓበየ ኣብዚ ዓዲ ስራሕ ንምርካብ ኣጸጋሚ ዝገብሮ ስራሕ ስለ ዘየሎ ኣይኮነን። ንሕና እቲ ኣባና ዘሎ ባህሊ እዩ ዝዓግተና። ምክንያቱ እቲ ሰብ ውፅእ እንዶ በል ተበገስ ኪድ ከም ኣብዚ ብዝኸድካ ኣፕላይ ግበር ተልካዮ ውሑዳት ሰባት እዮም ንዐን ዝገብሮ። ዝበዝሐ ሰብ ኮፍ ኢሉ እዩ ዝፅበ ዘሎ ስራሕ ክመፆ ማለት እዩ። ንክስቶ ተዛሪበ ነይረ ገለ ወይ ናብ ሓንቲ ቦታ ኣፕላይ ትገብር 2 ሰሙን ንዓ ትፅበ። እቶም ካልእ ደቂ ዓዲ ገለ ኸዓ ኣብተን 2 ሰሙን ኣብ መዓልቲ ሓሙሽተ ኣፕላይ እንዳገበሩ 50 ኣትዮም ኣለዉ ማለት እዩ። እቲ ንስኻ ኣብ 6 ወርሒ ትገብሮ ሲ ኣብ ሰሙን ወዲኦም ኣለዉ እቶም ደቂ ዓዲ። ናበይ ከይዳ ኣሎ እቲ ስራሕ ትብል ማለት እዩ። እሶም እዮም ዝወስድዎ ዘለዉ። ሕጂ እቲ ፍልልይ እንታይ እዩ? ቁሩብ ከዓ ቲሚድ ዓይነት ኢና፣ ሕንኽ ዝበልና ኢና ከም ህዝቢ። ሕጂ ናብ ሓደ ቤት ፅሕፈት ኬድካ ከምዚ ደልየ ኣለኹ፣ ከምዚ ስራሕ ኣለኩም ዶ ክትብሎም፣ ዋላ ሕራይ ክትብሎ ትኽእል ኢኻ ንሓደ ሰብ ከምኡ ኢሉ ተምዒድካ፣ ግን ናይ ብሓቂ ዝገብሮ ሰብ የለን ማለት እዩ። ዋላ እዚታት ከዓ ክንዛረብ ኢና፣ ከመይ ኢልካ ንነብስኻ ትብድሃ፣ ናይ ልምዲ ጉዳይ እዩ። ሓንሳብ ክልተ ሳብ እንድሕር ውፅእ ኢልካ ናብ ደገ ኬድካ፣ ድሓር እንዳቐለለ እዩ ዝኸይድ ማለት እዩ እቲ ስራሕ ምሕታት። ሕጂ ኣብ ስራሕ ምድላይ ከዓ ስለ ዘለኹም መብዛሕትኹም ነዚታት ንምርዳእ ቀሊል እዩ ማለት እዩ። ኣብ መንጎ ሓሳባት እንተልይኩም፣ ንኣብነት ገለ ርእስቲ ከነልዕል ከለና ነቲ ንዛረበሉ ዘለና ዘርጉት ትብሎ እንተልዩ ንመኽሰብ ናይ ዝብል ዘሎ ሰብ ስለ ተኣኪብና ዘለና ሓሳባትኩም ከም ርእይቶ ክትውስኹ ኣዝዩ ጽቡቕ ማለት እዩ። ምክንያቱ መወዳእታ ኣብዚ ሓደ ነገር ክንህቦ ተዋሂብና ክንከይድ እዩ እቲ ሓሳባት ዝኸውን ዘሎ ማለት እዩ። ኣብ ገለ እንድሕር ግዜ ኣኺልና ኣብ ናይ ዕረፍቲ እዋን፣ እንታይ ዓይነት ስራሕ ንደሊ ኣለና? በብሓደ ሽምና፣ ቅድም ናብ ክንኣቱ ኢና ናብዚ ኣብ መንጎ ዕረፍቲ ከድልየና ከሎ ግን ኣነ ከዓ ቁሩብ ከዕርፍ ክብል ከለኹ ናባኹም ከብላ እሞ፣ እንተኽኢልኩም በብሓደ ክትላለዩ፣ ግዜ ከይወሰድና ማለት እዩ። ወይ እንድሕር ናይ ስራሕ ዕድላት ኣብ ከምዚ ቦታ ከምዚ ዓይነት ዝመስል ናይ ስራሕ ዕድላት ኣሎ ኢሉ ዝፈልጥ ሰብ ኣሎ ከዓ ክዛረብ ይኽእል እዩ ማለት እዩ። ኦራይት። ስለዚ፣ ናብቲ ትሕዝቶ ክንቅጽል ሕጂ። ኦራይት። መጀመርያ ሕጂ ከመይ ኢልካ ክእለትካ ተለሊ? ክልተ ዓይነት ክእለት ኣሎ። ቴክኒካል ስኪል ኣሎ and ሶፍት ስኪል ከዓ ዝበሃል ኣሎ ማለት እዩ። ሕጂ ሶፍት ስኪል ማለት፣ ኮሚኒኬሽን፣ ገለ ከመይ ኢልካ ምስ ሰብ ትራኸብ፣ ኣብ ሰዓትካ ትርከብ ዶ ስራሕ፣ ተዓጻጻፊ ዲኻ፣ ምስ ሰባት ተረዳዲእካ ክትሰርሕ ትኽእል ዶ ማለት እዩ። ቴክኒካል ማለት ከዓ እቲ መሰረታዊ እዩ። ንኣብነት እንድሕር ኣውቲስታ ኮይንካ ትቑጸር ዘለኻ መኪና ጥዑይ ጌርካ ትዝውር ዶ? ናይ በጣሕ፣ ንኣብነት ክትዝውር ተኾይንካ ናይ ደሊቨሪ ነቲ ክላስ እቲ ዝበቅዕ ኣለካ ዶ መዘወሪ ፍቓድ? ክንደይ ዓመት ተመክሮ ኣለካ? እዚታት ዝምልከት ማለት እዩ። ሕጂ ዝበዝሕ ኣብዚ ዓዲ ንሕና ኣጋይሽ ኮይንና ክንመጽእ ከለና እቶም ኣስራሕቲ ነቲ ቴክኒካል ስኪል ጥራይ ዝግደሱ እዩ ዝመስለና። ማለት እንድሕር ናይ በጣሕ ኣውቲስታ ደልዩ ኣለዎ ሲ ኣነ ፓቴንት ኣለኒ ቆጽሩኒ ተወዲኣ። ሕጂ ኣብ ኢንተርቪው ንሶም ኣይግድሶም ይኾኑ። ምክንያቱ ኣዝዩ ሽሕ ሰብ ኣሎ፣ ከምኡ ሚልዮን ሰብ ኣሎ በጣሕ ክዝውረሎም ዝኽእል። ዝበዝሕ ግዜ ናብቲ ሶፍት ስኪልስ እዮም ዝጥምቱ። ምክንያቱ ናብ ገዝኦም እዮም ከእትዉኻ፣ ኣሽሓት ክኸፍሉኻ እዮም ኣብ ዓመት፣ 30፣ 40፣ 50 ሽሕ ክኸፍሉኻ ይኾኑ። ክንድኡ ገንዘብ ክኸፍለካ ተኾይኑ ሓደ ሰብ ከዓ ክፈልጥ ኣለዎ ክትሰማምዖ ከም ትኽእል ማለት ተሸግሮ ክትከውን የብልካ። ኣብ ሰዓትካ ትመጽእ ክትኮን ኣለካ። ምስ ሰብ ተረዳዲእካ ትኽእል ክትኮን ኣለካ። ዋላ ዘይትቕበሎ ዓይነት ነቐፌታ ክመጸካ ከሎ ብቐሊሉ ነቲ ነቐፌታ ተቐቢልካ ብስሙዝ ዝኾነ ዓይነት ርክብ ከተካይድ ትኽእል ክትከውን ማለት እዩ። ክትመሃር ከዓ ትኽእል። ኣቐዲምካ ዝሓዝካዮ ፍልጠት ጥራይ ዘይኮነ፣ ኩሉ ግዜ ሓሓድሽ ፍልጠት ከተጥሪ ድሉው ክትከውን ማለት እዩ። ሕጂ እቲ ሶፍት ስኪል ዝበሃል ኩሉ ግዜ ኣፕላይ ክትገብር ከለኻ ስራሕ፣ ኣብ ረዙመኻ ይኹን ዋላ ኣብ ናይ ኢንተርቪው ግዜ፣ ዝበዝሕ ግዜ ናብቲ ሶፍት ስኪልስ እዮም ዘድህቡ። ምክንያቱ እቲ ቴክኒካል ስኪል ትሑዝ እዩ። ከምኡ ክገብረሎም ዝኽእል ሰብ ከዓ ብዙሕ ኣሎ፣ ኣሽሓት ሰባት ኣለዉ ማለት እዩ። ስለዚ ንዓኻ ዝመርፁኻ ዘለዉ በቲ ቴክኒካል ኣይኮነን፣ በቲ ሶፍት ስኪል እዮም ዝመርፁኻ ዘለዉ። እንድሕር ኮኮ ክኸውን ኮይኑ ኣብ ሓደ ሬስቶራንት ሲ፣ ሚልዮናት ሰባት ኣለዉ ኣብዚ ዓዲ ኮኮ ክኾኑ ዝኽእሉ ማለት እዩ። ሕጂ በታ ኮኮ ተሳኢኑ ይኮኑ ዝቆፅሩኒ ዘለዉ ንዓይ። ዝሰማምዖም ኮይነ እዮም ክቆፅሩኒ ዘለዉ፣ ከስርሖም ዝኽእል። ምክንያቱ ገዝኦም እዩ፣ ኣብቲ ገዛ እየ ክነብር። ምስኦም ምስ ቆፀሩኒ ኩሉ ግዜ እየ ክፀንሕ ማለት እዩ። ስለዚ ኩሉ ግዜ ናብ ገዝኦም ክኣትዉ ከለዉ ከዓ ጠባይ እዩ። ዋላ ጋሻ ክመፀካ ከሎ ሲ ክፃረፈካ ገለ ኮይኑ ካብቲ ማዕፆ ሰጊድካ ኣለኻ ማለት ኣበይ ዘሎ እዩ። ሕጂ ንዓኻ ከዓ ሶፍት ስኪል እየን ዘገድሶም ማለት እዩ። ስለዚ ብፍላይ ኣብ ናይ ኢንተርቪው ግዜ ናብቲ ሶፍት ስኪልስ ገፅኩም እንተዲብኩም ዝሓሸ ማለት እዩ። ንኣብነት እንታይ ኣለካ ብልጫታት ተኢሎምካ ሲ፣ ኣብ ዝሓለፈ ስርሐይ 5 ዓመት ሰሪሐ ኣብ ኪሮ ይፈልጥን እየ ብዘይ ፍቓድ። ኣብዚኣ ሓንቲ ቦታ ኣላ መስለኒ ትቐድሚ። ሓንቲ ቦታ ኣላ ኣብዚኣ። ሕጂ ኣብ ናይ ኢንተርቪው ግዜ ኣብ ሰዓተይ ዝርከብ ኩሉ ግዜ፣ ደንጎ ይፈልጥን እየ ብዝሓለፈ ስራሕ፣ ኣብ ዝሓለፈ ዝነበርኩ ስራሕ 2 ዓመት ሙሉእ ሰሪሐ ምስ ዝኾነ ሰብ ተቋይቑና ይፈልጥን ኢና፣ ተባኢሰ ይፈልጥን እየ ምስ ዝኾነ ሰብ። ዋላ 5 ደቂቕ ደንጎ ይፈልጥን እየ፣ ብዘይ ዕረፍቲ ኣብ ኪሮ ይፈልጥን እየ እንተኢልካዮም ዝበለፅካ ሰብ ኢኻ ማለት እዩ። ዋላ እቲ ምልከት ናይ ስራሕካ ዋላ ብዙሕ ንፉዕ ኣይትኹን፣ ንሱ ክትመሃሮ ትኽእል ኢኻ። ግን ከማኻ ዝኣመሰለ እሙን ሰብ ኣብ ስራሕ እንተእትዮም ቀሲኖም ክድቅሱ ይኽእሉ እዮም ማለት እዩ። ዝበዝሐ ስራሕ ኢኻ ክቐስን እዩ ዝደሊ። እቲ ዝዓበየ ነገር ንስኻ ከም ሰብ መን ምዃንካ እዩ ክፈልጥ ዝደሊ ማለት እዩ። ሕጂ ካልእ ግን እቲ ቀንዲ ቴክኒካል ስኪልስ ሕጂ ክንምለሶ። እንታይ ቴክኒካል ስኪል እዩ ዘለካ? ንኣብነት ሓበሻ ተኾይንካ ደቂ ኣንስትዮ ኩለን መግቢ ሰሪሐን ይኽእላ እየን። እሱ ሕጂ ከም ሓደ ክእለት ክትሪኦ ኣለካ ማለት እዩ። ግድን ኣብ ሓደ ቤት ትምህርቲ ከድካ ፍሉይ ሰርቲፊኬትን ብልጫን ገለመለን ዘለዎ ክኸውን ዘይኮነ እቲ ሞያ ጥራይ ንስኻ ትኽእሎ ክኸውን ኣለዎ ማለት እዩ። ትኽእሎ ሰሪሕካ ትፈልጥ እንተኾይንካ ትኽእሎ ኢኻ። ግን ከተለልዮ ኣለካ። ብዙሕ ክእለት እዩ ዘለና። ሰብ ሓንቲ ነገር ኣይኮነን ዝገብር። ብዙሕ ክትገብሮ ትኽእሉ ነገራት ኣሎ ማለት እዩ። ሕጂ ኮፍ ኢልኩም ኣብ ኖትቡክ ኣብ ገዛ እቲ ኣብ ኢድኩም ዘሎ ቴክኒካል ስኪልስ እንታይ ምዃኑ በብሓደ ክትዝርዝሮ ትኽእሉ ኢኹም። ንኣብነት መምህር ኮይንካ እንድሕር ትሰርሕ ነርካ ኣብ መባእታ ቤት ትምህርቲ ን5 ዓመት ዝኸውን ትምህር ጥራይ ኣይኮንካ ነርካ። ሌሰን ፕላን ትውፅእ፣ ምስ ስድራ ተምሃሮ ትራኸብ፣ ሪፖርት ትሰርሕ፣ ኣብ ኣኼባታት ትሳተፍ፣ ዝተፈላለየ ክእለት እዩ ዘለካ። ስልጠናታት እውን ኣብኡ ትወስዶ ክህሉ ይኽእል እዩ። ኣብ ዝተፈላለየ እዋን ንገለ ኢሎም ዘሰልጥኖ ንሱ ከም ክእለት ክትዝርዝሮ ትኽእል ኢኻ ማለት እዩ። ሽዑ እታ ድሕሪኣ ትስዕብ እንታይ እያ? ነዘን ኣብ ዝተዘርዚረን ዘለዋ ክእለታት ከመይ ኢለ እየ ኣብ ካናዳ ስራሕ ንምድላይ ክልውጠን ዝኽእል? ናብ ምድላይ ስራሕ ክልውጠን ዝኽእል ኣብ ካናዳ ኢልካ ሃሰስ ትብለን ማለት እዩ። ኦራይት፣ ገለ ሕቶ ተሎ? ኣብዚ ቴክኒካል ስኪልስ፣ ሶፍት ስኪልስ፣ የስ። ዝኾነ ሕቶ? ኣብርሄን ኣለኹ። ንዝበዝሕ ሰብ እቶም ኣስራሕቲ 80 90 ሚእታዊት ኣብ ቴክኒካል ስኪል ዝግደሱ፣ ምናልባት 10 ሚእታዊት ዝኸውን ከዓ ሶፍት ስኪል ዝበሃል ኣብቲ ባህርያት ገለ እዩ ዝመስሎም። ንበዝሕ ግዜ ግን ኣብ ግምት ከተእትዎ ዘለኩም 60 ሚእታዊት እዮም ነቲ ሶፍት ስኪል ኣድህቦ ዝገብሩሉ፣ 40 ሚእታዊት ከዓ ናብቲ ቴክኒካል። ከም ዝበልክዎ ናይ በዓል ሞያ ሕፅረት የለን ኣብዚ ዓዲ። ናይ ኣብ ሰዓቱ ስራሕ ዝኣቱ፣ ምስ ሓላፊኡ ዝረዳዳእ ሰብ ግን ሕፅረት ኣሎ ኩሉ ግዜ። ሰብ ባህርያቱ በበይኑ እዩ ማለት እዩ። ሕጂ ሶም እቲ ናትካ ባህርያትካ ኣብ ገዛኻ ማለት እዩ። እንድሕር ከይተዓረኻ መፂኻ እዮም ኣብኡ ክትመፅእ ኣይደልዩኻን ኣለዉ ማለት እዩ። ሕጂ ስለዚ እዮም ኣብቲ ሶፍት ስኪልስ ዘድህቡ። ምክንያቱ በዓል ሞያ ዋሕዲ የለን፣ ናይ ባህርያት ዋሕዲ ግን ኣሎ ማለት እዩ። ገሊኡ ሰብ ይድንጉ፣ ገሊኡ ምስ ሓላፊ ኣይረዳዳእን፣ ገሊኡ ሰብ ከዓ ኣብቲ ስራሕ ዋላ ኣብ ሰዓቱ ይሃሉ ግን ሓላፍነት ክወስድ ዘይክእል። እታ ዝበልካዮ ጥራይ ገይሩ ገዲፍካ ቀልጢፉ ክኸይድ ዝደሊ እንተኾይኑ፣ ከምኡ ዓይነት ሰብ ስራሕ ገዲፍካ ክትከይድ ኣይትኽእልን ኢኻ፣ ክትኣምኖ ኣይትኽእልን ኢኻ ማለት እዩ። ስለዚ ናብ ፕሮፌሽናል ኢሜጅ ክንመፅእ ኢና። ሕጂ ፕሮፌሽናል ኢሜጅ ማለት መጀመርያ ረዙመ፣ እቲ እንታይ ዓይነት ረዙመ ህልወካ፣ እቲ ረዙመኻ ኣቀራርቡ ዋላ ካብ ትርኢቱ ማለት እዩ፣ ትሕዝትኡን ትርኢቱን ከመይ፣ ዋላ እቲ ፎርማቲንግ ትጥቀመሉ ከመይ ዓይነት ፅፈት ኣለዎ፣ ኣብኡ ተጠቒምካሉ ዘለካ ኣሰራርሓ፣ እሱ እቲ ቀዳማይ ምስልኻ እዩ ማለት እዩ። እቶም ሰባት ንዓኻ ከይረኣዩ ከለዉ ነታ ረዙመ እዮም ዝርእይዋ። ኣብታ ረዙመ ክልተ ዓይነት ፎንት በበይኑ ኣብ ገለ ዝዘበለ ገለ ርስሕስሕ ዝበለ ተኾይኑ እቲ ወረቐት እሱ እንተሂብካዮም ከም ዘይትግደስ ኢኻ ተርእዮም ዘለኻ። ዝተዓጻጸፈት ረዝመ ዳኣረገት እንድሕር ሂበዮም ክቆጽሩኒ ይክእሉን እዮም፣ ዋላ ትሕዝቶ ኣብ ዘየገድስ፣ ዋላ ኣብኡ ዘደንቕ ዓይነት ጥበብ ኣብኡ ጽሒፈ ይሃሉ። ግን ማዕረ ክንድኡ እንድሕር ዘይግደሰሉ ኮይነ ንነብሰይ ንምስለይ፣ ምኽንያቱ እቲ ረዝመ ምስለይ ናተይ እዩ፣ ንዕኡ ዘይግደሰሉ ተኾይነ ንዕኦም ከመይ ኢለ ክግደሰሎም ይኽእል ይሓስቡ ማለት እዩ። ምኽንያቱ ንገዛእ ምስልኻ ክሳዕ ክንድኡ ዘይተኽብሮ ተኾይንካ ከመይ ኢልካ ከ ንዕኦም ከተኽብሮም ትኽእል? ካብ ነብስኻ ንላዕሊ ከተኽብሮም ኣይትኽእልን። ስለዚ መጀመርያ ጥዑይ ረዝመ የድልየካ ማለት እዩ። ኣዝዩ ጥዑይ ረዝመ። ካልኣይ ቮይስ ሜል፣ ቴሌፎን ናይ ሓበሻ መብዛሕትኡ ቮይስ ሜል እቲ ግሪቲንግ ኣይንገብረለን ኢና። ሕጂ ስራሕ ክትሓትት ከለኻ ከኣ ቴሌፎን ካብ ላዕሊ ትገብረሉ ኢኻ። ሓንሳብ ስፓም መሲልካ ኣይትቕበሎ። ንኣብነት ቴሌፎን እቶም ትካላት ሓንሳብ እንድሕር ደዊሎም ዘየልዓልካዮም ነቲ ኔክስት ዘሎ እዮም ክድውልሉ፣ ምኽንያቱ ግዜ የብሎምን፣ ምሳኻ መብጽዓ የብሎምን። ስለዚ ናብ ካልእ ትሓልፍ ትዕድል ማለት እዩ። ንስኻ ከኣ ቮይስ ሜል ስለ ዘይገደፉልካ ንሳቶም ብዛዕባ እንታይ ከም ዝነበረ ኣይትፈልጥን፣ ናይ ምንታይ ኢልካ ስቕ ትብል። ሕጂ ሓደ ነገር ክብለኩም፣ ትካላት ኣብ ካናዳ እንድሕር ናይ ትካል መልእኽቲ ኮይኑ ዋላ ቮይስ ሜል ሰት ጌርካዮ ግን መልእኽቲ እንተዘይመሊእካዮ፣ ሰላም ኣነ እገለ በሃል መልእኽቲ ግደፉ ዝብል፣ "Hello, you've reached so and so, you can leave a message" ዋላ ትብል ሓጻር መልእኽቲ ክትገድፉ እንተዘይክኢልኩም እቶም ትካላት መልእኽቲ ክገድፉልኩም ኣይክእሉን እዮም። ሕጂ ቮይስ ሜል ሓደ ዝኾነ ትካል ንኣብነት ዶክተርካ እንድሕር መልእኽቲ ክገድፈልካ ኮይኑ ናብ ቮይስ ሜል ስለ ዝሕለፈቶ ጥራይ ኣይኮነን ዝገድፈልካ። እገለ በሃል መልእኽቲ ግደፍ ኢልካ ፍቓድ ክትህቦ ኣለካ ነቲ ዝሰድድ ዘሎ። እንተዘይኮይኑ እቲ ናይ ሕክምና ምስጢርካ ሽምካ ነጊርካ መልእኽቲ ግደፍ ከይበልካዮ ናይ ሕክምና ምስጢርካ ክሕልፍ ኣይክእልን። ዋላ ስራሕ ክትደሊ ከለኻ ከኣ ፍቓድካ እንተዘይሂብካዮ ኣነ ክስቶ በሃል መልእኽቲ ግደፉ ዝብል ፍቓድ እንተዘይሂብካዮ ማለት እዩ ቮይስ ሜል መልእኽቲ ክገድፉ ይክእሉ እዮም ማለት እዩ። ሶ ብዙሕ ሰብ ኣብ ናትና ሰብ ገለ ናይ ስራሕ ዕድል ብዙሕ እዩ ዝኸስር። ምኽንያቱ እታ ረዝመ ቴሌፎን ጽሒፍካ ኣለኻ ኣብታ ዝተሸገሩላ ድውሉልካ ኣይተልዕሎምን። ምናልባት ለይቲ ነይሩ ኾን ኣብ ስራሕ ነርካ ትኾን ኣብ መገዲ ትኾን ወይ ናይ ምንታይ ዳ እዩ ዝቁፅሪ ገለ ኢልካ ሓሊፍካዮ ትኾን ወይ እቲ ዘረባ ስለ ዘይተረዳእካ ብሚስኮሚኒኬሽን ምኽንያት ይተርፍ ማለት እዩ። ስለዚ ሎመዓልቲ ገዛ ከድኩም ክንደይ ምዃነን ደሓን ኣብ ጉግል ክትሪኦ ትኽእሉ ኢኹም። በብቲ ናትኩም ሰርቪስ ፕሮቫይደር ማለት ፋይዶ ዲኹም ሮጀርስ ወይ ገለገለ በቲ ትጥቀምሉ ዘለኹም እንታይ ኢኻ ትጸቅጥ ሽዑ ከም ዝተዛረብ ክትብለካ ባዕላ እያ ትመርሓካ። ተመሊስካ ትሰምዖ እቲ ድምፂ ተዘይመጪእኩም ደምሲስኩም ክትመልኦ ትኽእሉ ኢኹም። You don't have to make it complicated, straightforward። ናተይ ሕጂ "Hello, this is Zacharias, leave a message" ተወዲኣ። ፍቓድ ሂበዮም ኣለኹ ማለት እዩ። ዘካርያስ ዝብል ሽም ሂበዮም ኣለኹ፣ ፍቓድ ሂበዮም ኣለኹ፣ ዓፂና ኣለና ማለት እዩ። ነቲ ሰብ ፍቓድ ሂብካዮ ስለ ዘለኻ መልእኽቲ ገድፈልካ እተን ዝመፃ ዕድላትካ። ሕጂ ብዙሕ መልእኽቲ መፃኒ እዩ ናይ ገለ ናይ ገለ ዋላ ንስራሕ ዝደልዩ ቅድሚ ዓመት ገለ ኣፕላይ ዝገበርኩሎም ገሊኦም "Would you be interested ከምዚ ፖዚሽን ኣሎ" ገለ ኢሎም ይገድፉልካ። ሽመይ ስለ ዘለዉ ማለት እዩ። እቲ ኣፍቂደሎም ስለ ዘለዉ። So make sure ኣይተሕልፉዋ ካብ ሎም መዓልቲ። እንድሕር ባዕልኹም ክትገብሩዋ ዘይከኣልኩም ናይ ግድን ድምፅኹም ክኸውን ኣለዎ ማለት ኣይኮነን። ሽምኩም ጥራይ እዩ። So ካልእ ዋላ ብፃይኩም ክገብሮ ክእል እዩ። ናይ ኩስቶ ቴሌፎን "You've reached so and so's number. Let's say you have reached Samson's number. Please leave a message." That's it. ተወዲኣ ማለት እዩ። So ዋላ ካልእ ሰብ ክገብራ ክእል እዩ እታ መልእኽቲ። ካልእ ቴሌፎን ከመይ ኢልኩም ትምልሱ? ኣብ ብስራሕ ብዙሕ እየ ዝድውል ናብ ሓደሽቲ ዝመፁ ሰባት። ሓንሳ ሓንሳብ ክድውሉለይ ከለዉ፣ I mean ክቕበሉኒ ከለዉ የሰንብደካ። እቲ ማስንዖም ኢልካ ኢኻ ትድውል ዘለኻ። "ሃሎ መን ኢኻ እንታይ ኢኻ ደሊኻ?" ገለ ብለካ ሰብ ማለት እዩ። ሓበሻ ተኾይንካ ደሓን እዩ። ንኻልእ ዓሌት ግን የሰንብዶም እዩ። ክዓፅዋ ክእሉ እዮም። ኦፍ ኮርስ ኣነ ስራሕ ዝቆፅር ሰብ ተዝኾንካ ንሓበሻ ምቆፀርኩ ርድኣኒ ኣሎ እቲ ባህሊ ገለ መልታ። ካልእ ዓሌት ግን ከምኡ እንተዝብለና ኣበይ ዘሎ ኣጋጣሚ ገለ ኢልካ ናብ ካልእ ቁሩብ ርግእ ዝበለ ሰብ ትኸይድ ማለት እዩ። ቢካዝ ከምኡ ዓይነት ሰብ ኣብ ገዛኻ ክኣቱ እንዳረኣኻ ንምንታይ ተምፅኦ? ምሳኻሲ ዓመት ክሰርሕ ይኽእል እዩ፣ 2 ዓመት ክሰርሕ ይኽእል እዩ። You don't want ከምኡ ዓይነት ከምዚ እንድሕር እቲ ባህርያቱ። ምኽንያቱ ዓማዊል እንተልዮም ሕጂ ሲ ንዘዝመፀ እንታይ ኢኻ ደሊኻ ክብሎ እዩ ማለት እዩ። ከኽስረካ እዩ፣ ኣየኽስበካን እዩ ዘሎ። ሰለኻ ጥራይ ሒዝካ ትኸይድ ማለት እዩ። So of course ክትምልሶ ከለኹም ቴሌፎን you don't know መን ምዃኑ እቲ ሰብ። ባህልና ከዓ ምቕሉል እዩ። ናይ ስደት ድዩ ገምጣማት ክገብረና ሓንሳብ ገለ ማሲ ብባህሊ ርግእ ዝበልና ኢና ብልምዲ ማለት እዩ። ሕጂ ሓንሳ ሓንሳብ ናይ ከባቢ ክኸውን ይኽእል እዩ ወይ ከዓ ዘይምርዳእ ዘይምሕሳብ ኣብ ካልእ ሓሳብ ዘዝሓካ። ስለዚ ቴሌፎን ክትምልስ ከለኻ ኣይትርእዮን ኢኻ ዘለኻ ትገፁ። ብዘይ ዋላ ዘይጠቕመካ ይኹን ሰብ እንታይ ኣለዎ ትሕትና ዝወስደልካ ነገር ስለ ዘይብሉ፣ ዋላ ቋንቋኻ ፅቡቕ ኣይኹን እቲ ዋላ እንግሊሽ ኣይመለኽኩን ዋላ ኢልካ ሕሰብ ብትሕትና እንድሕር ክትዛረብ ክኢልካ ግን ጽቡቕ እዩ። ምኽንያቱ እቲ ዝቖጽር ዘሎ ሰብ፣ ሰብ ምዃንካ እዩ ዘገድሶ ዘሎ። ቋንቋ ክትመሃሮ ምዃንካ ፈልጥ እዩ። እዚ ዓዲ ናይ ስደተኛታት ዓዲ እዩ፣ ለሚዶሞ እዮም ሓድሽ ዝመጸ ሰብ። ዋላ ፍርቆም እቶም ኣብዚ ደቂ ዓዲ ኮይኖም ዝቕበሉኻ ዘለዉ ብገዛእ ርእሶም ኣብ ገለ እዋን ኣባሓጎታቶም ኣጋይሽ ዝነበሩ ክኾኑ ይኽእሉ እዮም ማለት እዩ። ሕጂ ብዛዕባ ቋንቋ ምልከትካ ገለ ኣይኮነን ዘገድሶም ዘሎ። ንስኻስ ሰብ ዲኻ፣ ትብላዕ ሰብ ዲኻ? እንድሕር ርግእ ኢልካ መሊስካሎም፣ ዋላ ዘይሓሰቦ ክሕግዘካ ይኽእል እዩ ሰብ። እንድሕር ትሕትና ኣለካ ኮይኑ፣ ንዓኻ ዘይሓሰቦ፣ ዘይትሓስቦ ናባኻ ክመጽእ ይኽእል እዩ ማለት እዩ። ድሕሪኡ ፐርሰናል ኣፒራንስ። እዚ ትሑዝ እዩ፣ ምዝራብ ዘድልዮ ገለ ኣይኮነን። ሓንሳ ሓንሳ ሕጂ ኣብ መንእሰያት እንታይ ይርኢ፣ ናብ ኢንተርቪው ክኸዱ ከለውስ፣ እዚ ሁዲ ገለ ዘሎ ቆቢዕ ገለ ገይሮም ከዱ፣ ናይ ንእስነት እዩ። ግን ነቲ ትኸደሉ ዘለኻ ሰብ ከምኡ ዓይነት ኣብ ገዛ ኢኻ ትኽደኖ። እንዳ ሰብ ዝኽየዱ ኣይኮነን። ካብ ገዛ ከማን ተኸዲንካ ትወጽእ ዓይነት ኣይኮነን። ሕጂ ነቲ ሰብ ድሉው ከም ዘይኮንካ ኢኻ ተርእዮ ማለት እዩ። እቶም ስራሕ ክቖጽሩኻ ዝመጹ ዘለዉ ሰባት ርእዮምኻ ኣይፈልጡን እዮም። ሕጂ እዚ don't judge a book by its cover ገለ ምሻሎ፣ ንዕኡ ምስ ለመድካዮ እዩ እምበር፣ ንዘይትፈልጦ ሰብ በቲ ካቨር ኢኻ ትፈርዶ። ማለት ኣብ መገዲ ርኢኹሞም ዘይትፈልጡ ክልተ ሰባት፣ እቲ ሓደ ጽሩይ፣ ኣዝዩ ጽሩይ፣ ጽቡቕ ባድላ ዝገበረ ጽቡቕ፣ እቲ ሓደ ከኣ ረሳሲሑ እንድሕር ኣሎ፣ ኣየናይ እዮም ይጽልኡ እንተ ኢሎም፣ ነቲ ረሳሕ ምበልካ። ግን እቲ ሓደ ክኸውን ይኽእል እዩ። You have no idea። ግን ግድን ኢኻ ክሳብ ብዛዕባ እቲ ሰብ ሓቀኛ ሓበሬታ ዝህልወካ ብደጋዊ ምስሉ ክትፈርዶ ግዴታ እዩ። ከምዚ ነውሪ ገለ ኣይኮነን። በቃ ብኻልእ መፍረዲ የብልካ። ንሳ ጥራይ ሓበሬታ ዘላትካ ኣብታ ሰዓት እቲኣ። ሕጂ እቲ ሰብ ከመይ ዝበለ ብሉጽ ኣብ ሞይኡ መወዳድርቲ ዘይብሉ እዛ ዓለም ክኸውን ይኽእል እዩ መጺእካ ዘሎ። ግን ረሳሲሑ እንድሕር መጺኡ ወይ ጨጉሩ ብትን ኢሉ፣ ቱታ ገይሩ ሓጺር ስረ ሸበጥ ገለመለ ገይሩ ተመጺእካ፣ ዋላ ሓንቲ ኣይጠቕመካን እዩ። ምኽንያቱ ሞያ እንታይ ጥቕሚ ኣለዎ እንድሕር እቲ ሰብ ጽፍፍ ኢሉ ክኸይድ ዘይክእል ኮይኑ። ሕጂ ምስ ለመዱኻ እኮ ምናልባት ከም ድላይካ ክትከይድ ትኽእል ኢኻ ማለት እዩ። ሽዑ ናትካ ጉዳይ ይኸውን ድሓር ምስ ለመዱኻ። ኣብ ፈለማ ግን ብዘይካ ብደጋዊ ትርኢትካ ብኻልእ መፍረዲ ስለ ዘይብሎም ብጽቡቕ ንኽፈርዱኻ ሓግዞም። ሓንቲ መዓልቲ እያ ማለት እዩ። ሕጂ ጨና ገለ ከማን ምብዛሕ ማሕማሕ ምባል ሽልማት ገለ ገለ ኣይኮነን። ኣብዚ ዓዲ ብዙሕ ኣብ ትካላት ተሪኢኹሞ፣ እዚ ጨና ሕጂ ኣይፈቱን እዮም። ምኽንያቱ ኣለርጂ ኩሎም ዳርጋ ኣለርጂ ኣለዎም እዞም ዓዲ። ሕጂ ናብ ናይ ስራሕ ቦታ ክትከይድ ከለኻ እዚ ፐርፊም ገለ ኣይትገብርን ኢኻ። ሕጂ ክትጸሪ ጥራይ እዮም ዝጽበዩኻ ዘለዉ ማለት እዩ። ጸሪኻ ጽፍፍ ኢልካ፣ ጨኒ ኣንዊሕካ ጨጉሪ ገለ ከማን ኣይኮነን። ግን እቲ ምሳኻ ዘሎ ዋላ እቲ ጨጉርስ ጽፉፍ ኮይኑ እዩ ዘድሊ ማለት እዩ። ናይ ስታይል ገለ ኣይኮነን። ምናልባት ቅድሚ 20 30 ዓመት ተዝኸውን ገሊኡ ከምዚ ገለ ስታይላት ብሕማቕ ክረአ ይኽእል ነይሩ ኸውን። ሕጂ ደሓን እዮም፣ ኣይግድሶምን እዩ። ጥራይ ጸፊፍካ ክትመጾም እዮም ዝደልዩ ማለት እዩ። ሕጂ ትጥቀመሉ ጫማ ስኒከርስ ገለ ከይከውን፣ ከምዚ ኣዲዳስ ገለ ንኢንተርቪው ሽዑ መዓልቲ ትገድፈን ተን ጫማ ማለት እዩ፣ ካልእ መዓልቲ ትገብሮ ትኽእል ኢኻ። እቲ ክዳውንቲ ትኽደኖ ኸኣ ነቲ ስራሕ ኣፕሮፕሪየት ዝኾነ፣ ንኣብነት እንድሕር ባንክ ቴለር ክትከውን ትኸይድ ኣለኻ ኮይንካ፣ ኣብቲ ናይ ስራሕ ቦታ ካምቻ ባድላ ገለ ጌርካ ኢኻ ክትውዕል ማለት እዩ፣ ኣብቲ ናይ ስራሕ ቦታ። ስለዚ ከምኡ ኢልካ ትኸይድ፣ ከምቲ ነቲ ስራሕ ዝኸውን። እንድሕር ናይ ፋብሪካ ኮይኑ እቲ ስራሕ፣ ዋላ ጂንስ ክትገብር ትኽእል ኢኻ፣ ግን ጽፍፍ ዝበለ ጫማ፣ ካዥዋል ዝኾነ ክዳን ማለት እዩ። ግን ፕረዘንታብል፣ ከም ተኽብሮም ሰባት ተኸዲንካዮ ትኸይድ ማለት እዩ። ትኽደኖ ዘለኻ ሲ፣ ንኣብነት ናብ መርዓስ ከማይ ኢልካ ምኸድካ ዶ? ኦኬ፣ ዋላ ንመርዓ ይኹን ወይ ንገለ ኣጋይሽ ዝመጹኻ ክትሪኦም ኢልካ ንገዝኦም ከምኡ ኢልካ ምኸድካ ዶ? ድሕር ንዕኦም ትህቦም ክብረት ነቲ ኣስራሒ ክትህቦ ዘይትኽእል ተኾይንካ፣ ንሱ ኸኣ ከምኡ ተመሊሱ ክብረት ክህበካ ኣይክእልን ማለት እዩ። ሕጂ ሓፈሻዊ ጽፈት፣ ምኽንያቱ እቲ ሰብ እንታይ እዩ ዝብል ዘሎ? ኣብ ገዝኡ ከእትወካ እሞ ንዘይተወሰነ ዓመታት ምስኡ ክትሰርሕ እዩ ዝውስን ዘሎ። ምሳኻ እዩ መዓልታዊ ክራኸብ። ካብ ኣብ ገዛ ትሕልፎ ምናልባት ኣብኡ ትሕልፎ ክበዝሕ ይኽእል እዩ። ምኽንያቱ ኣብ ገዛ 8 ሰዓት ደቂስካ ኣለኻ፣ 8 ሰዓት ኣብ ስራሕ፣ ኣብ መንጎ ናይ መጓዓዝያ ኣለካ፣ ውሑዳት ስራሕ እየን ካብ ስራሕ ወጻኢ ትሕልፎ። ህይወት ካብኡ እዩ ዘሎ። ስለዚ ኣገዳሲ እዩ። ዳርጋ ኣብኡ ኢኻ ትቕመጥ ዘለኻ ማለት እዩ። ኩላትካ ዋላ እቲ ሓላፊኻ ዋላ ንስኻ። ስለዚ እቲ ደጋዊ ኣፒረንስ ከይተጋነነ፣ ንደቂ ኣንስትዮ ሜክኣፕ ዘይምብዛሕ፣ ኣዝዩ ዝተቐልዐ ክዳን ዘይምኽዳን፣ ምኽንያቱ እቲ መልእኽቲ ካልእ ክመስሎ ስለ ዝኽእል። ምናልባት ናታ ስታይል ክኸውን ይኽእል እዩ፣ እታ ጓል ምክድዳን ምጽብባቕ ደስ ይብላ ክኸውን፣ ግን ርእይዋ ንዘይፈልጥ ሰብ እንድሕር ሜክኣፕ በዚሑ ወይ ኣዝዩ ዝተጋነነ ናይ እዝኒ ገጅፍ ገለ በዚሑ፣ ኣሃ፣ ከምዚ ኣድህቦ ስሒባስ ስራሕ ክትረክብ ትፍትን ኣላ ይመስሎ ማለት እዩ። ሕጂ ነቲ ዘለዋ ብቕዓት ኣይርእዮን እቲ ሰብ። ምኽንያቱ ብኻልእ መገዲ ስራሕ ክትኣቱ ትደሊ ዘላ ስለ ዝመስሎ። ስለዚ ኣየድልያን እዩ፣ ዋላ ሽልማት ተዘይሃለወ ኣገዳሲ ኣይኮነን ነቲ መዓልቲ እቲ፣ ምኽንያቱ ክትሰርሕ እያ ትኸይድ ዘላ ናብኡ። ንኻልእ መዓልቲ ኣብቲ ስራሕ ምስ ለመደቶ፣ ነዊሕ እዋን ምስ ሰርሐት፣ ከም ቃሕ ዝበላ ከም ልምዳ ክትከውን ትኽእል እያ ማለት እዩ። ኣብቲ መጀመርያ መዓልቲ ግን ነቶም ሰባት ጌጋ መልእኽቲ ዘይምትሕልላፍ። ሕጂ ምስ ጋሻ ስለ ትራኸብ ዘለኻ እዩ ዝዓበየ ማለት እዩ። እቲ ድሓር ኣብ ናይ ኢንተርቪው ናይ ስራሕ ሓደ ሰብ ኣይኮነን ኩሉ ግዜ ዝሓተካ፣ ሰለስተ ኣርባዕተ ሰባት እዮም ዝሓቱኻ። እንታይ ዓይነት ርእይቶ ኣሎ ኣብቲ እዋን እቲ ክትመዝን ኣይትኽእልን። ኦራይት፣ ካልእ። ካልእ ናይ መወዳእታ ብዛዕባ እዚ ናይ ፕሮፌሽናል ኢሜጅ፣ ኢሜይል ኣድረስኩም። ሕጂ ዝበዝሕ ናይ ሓበሻ ኢሜይል ኣድረስ ከምዚ ሳጓ ገለ እዩ። I love you mommy ገለ ድብል መፂ ንፈልጥ እዩ። mariamade@gmail.com ገለ። ሕጂ ፕሮፌሽናል ኣይኮነን እቲ ከምኡ። ኢሜይል ኣድረስ ልክዕ ከም ናይ ፖስታ ሽምካ ኢኻ ሙሉእ፣ ምክንያቱ ናባኻ እዩ ዝመፅእ ዘሎ፣ ኣይደንቲቲ ናትካ እዩ። ኢሜይል፣ ኤሌክትሮኒክ ሜይል ዳ እምበር ሜይል እዩ ግን ኤሌክትሮኒክ ፖስታ እዩ። ፖስታ እዩ ግን ስቲል ናይ ፖስታ ኣድራሻ ኢኻ ትቦም ዘለኻ ብኤሌክትሮኒክ እዩ ዳ እምበር ግድን ልክዕ ከምቲ ናይ ፖስታ ቀደም ሽምና ሙሉእ ንፅሕፎ ዝነበርና እዩ። ሕጂ እዚ ሳጓ ዓይነት ንኻልእ ይኾነካ እዩ፣ ንሳብስክሪፕሽን፣ ንኦንላይን ሳብስክሪፕሽን ገለ ምሻ ኣሎ፣ እዚ ናይ ገለገለ ዝምዝገበሉ ክኾን ይኽእል እዩ። ንናይ ስራሕ ትኸውን ግን first name and last name። ንኣብነት ኣብዚኣ ሳምሶን ተኮይንካ፣ ኣብዚ ከዓ ሃይለ ተኮይንካ፣ ሳምሶን ሃይለ ኣት ኢሜይልካ ከዓ ጂሜይል፣ ሆትሜይል፣ yahoo.com ገለ ዝኾነ ክኸውን ይኽእል እዩ ማለት እዩ። ወይ ምናልባት ሓደ ሓደ ግዜ ሳምሶን ሃይለ እንተኮይንካ s.haile@gmail.com ክኸውን ይኽእል እዩ። ግን ምሳኻስ ምትእስሳር ዘለዎ ክኾነ ከምዚ ፍላወር ላቭ ገለ መለ ገለ እሱ ኣብቲ ናይ ፕራይቬት ጥራሕ ትጥቀመሉ ማለት እዩ። ቢካዝ እቶም ሰብ ክሪእዎ ከለዉ you're not serious። ድሕር ወይ እዚ ቁፅሪ ዝበዝሖ XYZ ገለ 12348 ዝኾነ ቁፅሪ ዓመተ ምህረት ገለ ገለ ዝበዝሖ ገዲፍካ ኢሜይል ኣድረስ ናትካ ንዓኻ ብሽም ዝውክል ክኸውን ኣለዎ ማለት እዩ። ዝዛመድ ብሓፂሩ ሲ ሓንሳብ ምስ ሰደድካሎም ኢሜይል ሽም ናይቲ ሰብ ክትፅሕፋ ክትጅምር ከለኻ ባዕላ ክትመፀልካ ክትክእል ኣለዋ። ዝዛመድ ክኸውን ኣለዎ ማለት እዩ። And so that's the last of the ናይ መወዳእታ ብዛዕባ እቲ ናይ ኦንላይን ኢሜጅ ማለት እዩ። እንታይ ኣሎ ዘይተንከፍኮ ንኢሜጅ ዝምልከት ወይ ሕቶ ተልዩ እዚ? No? Alright. ካልእ ሽጋራ ትሰትዩ ተኮይንኩም እንተወሓደ ቅድሚ 2 ሰዓት ክኸውን ኣለዎ። ናይ ሽጋራ ጨና ሽጋራ ንዘይሰቲ ሰብ ይፀንሕ እዩ እቲ ሃንገፍታ። ብፍላይ ካብ ደገ ኣቲኻ ናብ ዕፅውፅው ዝበለ ናይዚ ዓዲ ሪኢኹም ኣለኹም፣ ኦፊሳቶም ገለ ኩሉ ነገር እቲ ሩፍ ሓፂር እዩ። ከምዚ ናይ ዓድና ፍሕፍሕ ዝበለ መስኮት ማዕፆ ዝተኸፍተ ኣይኮነን። ሕጂ ጨና ከያደ ኣይኮነን ኣብዚ ዓዲ። ሶ ሽጋራ ትሰትዩ ተኮይንኩም ቅድሚ ፍርቂ ሰዓት ክኸውን ኣለዎ ክሳብ ዝኸይድ ማለት እዩ። ምክንያቱ ንሽጋራ ዘይሰቲ ሰብ እቲ ኣፍንጫኻ የለልዮ እዩ። ድሕሪ 20 ደቂቕ ዋላ እቲ ሰብ መፂኡ ኣብ ጥቓኻ ኮፍ ክብል ከሎ እቲ ሃንገፍታ ኣሎ ማለት እዩ። ሕጂ እንድሕር እቲ ሃንገፍታ እቲኣ ከም ገለ ጌራቶ እቲ ሰብ ካብኣ ከም ብኣወንታዊ ክርእየካ ክእል ዶ? ቀጨውጨው ኢልዎ ተፀኒሑ ብፍላይ ካብ ሽዑ ክውስን ይኽእል እዩ። ኣበይ ዘሎ እዩ ገለ ክብለካ ክእል እዩ። You don't want that. ካልእ ከም ዝበልናዮ ምግቢ መስተ ገለ ዝኾነ ኣብ ኢድካ ዘይምሓዝ ማለት እዩ። ኣብቲ እዋን እቲ እተተኻኢሉ ከማን ዋላ ኣብ መገዲ ንኣብነት ቡን ተሰቲኻ ናይ ቡን ጨና ኣሎ፣ መግቢ ተበሊዕካ ቀቅድሚ ምምፃእካ ናይ ሽጉርቲ ናይ ገለ ናይ ገለ ኣሎ ምስኡ ዝመፅእ ጨናታት። ሶ እንተወሓደ ቅድሚ ፍርቂ ሰዓት ክኸውን ኣለዎ ዝኾነ ትበልዖ ንሰትዮ። Alright. So እዚአን ተን መሰረታውያን ማለት እዩ። ካልእ እንድሕር ኣሎ፣ ኦኬ፣ ካልእ እንታይ ኣሎ? ኣብ ሶሻል ሚድያ ዘሎ ፕሬዘንስ ናትኩም። ንኣብነት ኣብ ፌስቡክ ንኩሉ ሰብ ክትፃረፎ ገለመለ ትውዕል ተኮይንካ ጉግል ክገብሮ ክእሉ እዮም። ትራንስሌት መግበሪ ከ ኣሎ ሎሚ ኣብቲ ናይ ፌስቡክ ኮመንት ናትካ ከይዶም ሲ ንኩሉ ሰብ ኣንታ ከምዚ ኣንታ ከምዚ ኢልካ ንኩሉ ሰብ ተዘናጥሎ ትውዕል ተኮይንካ እንታይ ክገብሩ ገዝኦም ከእትውካ። ሶ ረኣይዎ ሽምኩም ከመይ እዩ ኣብ ሶሻል ሚድያ ይተሃልው ይኮነን፣ ግን ንኣብነት ኣብ ኢንስታግራም ዘሎ ስእልኻ ወይ ስእልክ እንድሕር ኣዝዩ ዝተጋነነ ዘሰንብድ ዓይነት ኮይኑ ትስኣላ ሰብ ክቆፅራ ደሊ ዶ ነዛ ሰብ እዚኣ? ከሰክፈካ ክእል እቲ ትውደሉ ዓይነት ስእልታት እንድሕር ናይ ኣቴንሽን ምድላይ ገለ ዓይነት ዝመስል እንተኮይኑ ከማ ዓይነት ሰብ ኣብቲ ናይ ስራሕ ቦታ ተሰክፎም ማለት እዩ ነቶም። ሕጂ ኣብ ኦንላይን ግድን ቸክ ገብሩ እዮም ዝበዝሑ፣ ኩሎም ኣይኮኑን፣ ግን መምስቲ ዓይነት ናይ ስራሕ ቸክ ይገብሩ እዮም። ሶ ኣብ ትዊተር ክትህሉ ትኽእል ኢኻ፣ ኣብ ፌስቡክ ትህሉ ወይ ኣብ ገለ ኣብ ዝኾነ ኦንላይን ዘሎ ናትካ ፕሬዘንስ ዘሰንብድ ገለ፣ ንኣብነት ነዞም ከምዚ ሃይማኖት ኮስትሮም ወይ ነዞም ከምዚ ዓዲ ኣጥፍኦም ገለ ትብል ተለኻ ኣይዋፅኦን እዩ ነቲ ሰብ ማለት እዩ። ክቆፅረካ የሰክፎ። ወይ ዋላ ምስ ተቆፅረካ ከማን ኣብ ገለ እዋን ድሕሪ ሰባት ኣምፂኦም ነቲ ኮመንት ከምኡ ዓይነት ሪኦሞ ከሰንብዶም ይኽእል እዩ። ሕጂ ኣነ ገለ ሃይማኖት ኮይኑኒ ካልእ ሃይማኖት ዘለዎ ሰብ ነዚኦም ሃይማኖት እዚኦም ኣጥፍእዎም ኢሉ ኮመንት ፅሒፉ ዝነበረ ገለ ቦታ ዋላ ዓመት ኣስሪሐዮ ኣምፂኦም እታ ኮመንት ተሪኦምኒ፣ የስ፣ የስ፣ እታ ኮመንት እንድሕር ኣሪኦምኒ ኣሰካፊ ክኸውን ይኽእል እዩ ማለት እዩ ነቲ ሰብ ክትሕዞ፣ ምክንያቱ ፅሒፍዎ እዩ ዘሎ። ሕጂ ናይ ሶሻል ሚድያ ባህርያትና ልክዕ ከም ብኣካል ብውልቂ ምስቲ ሰብ ክንዛረብ ከለና ንገብሮ ክንቆፅሮ ይግባእ ማለት እዩ። ኣብ ከምዚ ኣብ ናይዚ ዓዲ ብፍላይ ክትሪኦ ከለካ ትኡ ትዛረቦስ ከም ዋዛ ኣይኮነን፣ ናይ ብሓቂ እዩ ዝቁፀር፣ ምክንያቱ ኢልካ ኢኻ ከም ሓቂ እዩ ዝቁፀር ማለት እዩ። ኦራይት፣ ስለዚ ካብ መጠን ንላዕሊ ብዛዕባ ትርኢትኩም ክትስከፉ ኣይኮነን። ሰብ ፅሩይን ንምርኣይካ ዘይትርብሽን ክትከውን ጥራሕ እዩ ዝጽበ እምበር፣ ካብ መጠን ንላዕሊ ማሕማሕ ኢልካ ክቡር ክዳውንቲ ወይ ዘብለጭልጭ ነገር ክትገብር ኣይኮነን ዝጽበየኹም ማለት እዩ። ኦራይት። ኦራይት። ስለዚ ድሕሪኡ ናብ ረዙመ ክንከይድ ኢና። ረዙመ ዘለዎ መን፣ ዘይብሉ መን ኣሎ? ደሓን ረዙመ ኣለኩም ኩላትኩም። የብልካን ረዙመ? ኦራይት። ዋ፣ ክንደይ ጌርኩም ኣለኹም ኣብዚ ዓዲ? ክንደይ ጌርኩም? 10 days? እንኳዕ ደሓን መጻእካ። ክንደይ ጌርኩም? ክልተ ሰሙን? ሕጂ ወርሒ ክልተ ሰሙን። ኦራይት። ሶ፣ ብዘይ ረዙመ ስራሕ ክትደሊ ትኽእል ኢኻ። ይርዳእኒ እዩ ከዓ እቲ ዘገድስ ሰብ ከዓ ሰኣና። ማለት ሰብ ስራሕ እዩ ዝውዕል፣ ንመን ኢኻ ትሓቶ ኣይትፈልጥን። ካብ ነይሩ እውን ረዙመ ሒዘ ክከይድ ገለ እንዳበልካ ኣይትመፅእን ኢኻ ማለት እዩ። ሕጂ ነቶም ረዙመ ዘይብልኩም እሞ እንድሕር ንምስራሕ ዘፀግመኩም እንተኮይኑ፣ ንኣብነት ከም Centre for Newcomers ገለ ዝኣመሰለ ከድኩም ሓገዝ ክትሓቱ ትኽእሉ ኢኹም ማለት እዩ። ወይ ንብፆትኩም ክትሓቱ ትኽእሉ። ሎሚ ብዙሕ ሶፍትዌር ኣሎ ኦንላይን ረዙመ ንምስራሕ ክትጥቀመሉ ትኽእል። ዋላ ነቲ ዝሕግዘኩም ሰብ ብዙሕ ኣፀጋሚ ኣይከውንን እዩ። እቶም ክትሰርሑ ትኽእሉ ከዓ ተቒልኩም ስኣልዋ እዚኣ፣ እዛ ዘላ ፔጅ ማለት እዩ። እንታይ እዩ ዝመስል ካናድያን ረዙመ? ሕጂ ዝበዝሕ ግዜ ኣብ ኤርትራ ከለና CV ንፈልጥ ኢና። ሕጂ ረዙመ ግን CV ኣይኮነን። CV ማለት ካሪኩለም ቪተ፣ ታሪክ ህይወት ማለት እዩ። ታሪክ ህይወት ማለት እዩ CV። ሶ ኣብ CV ኩሉ ነገር ኢኻ ተጠቓልል። ኩሉ ብህይወትካ ማለት ካብ ድሕሪ ሃይ ስኩል ዝተምሃርካዮ፣ ዝሰራሕካዮ፣ ዘለካ ዝኾነ ይኹን ተመክሮ ኢኻ ኣብ CV ተእትዎ። ኣብ ረዙመ ግን ነታ ስራሕ ጥራይ እዩ ዝምልከት፣ እታ ትሰርሓ። እታ ረዙመ ትሰርሓ ዘለኻስ ነታ ትደልያ ዘለኻ ስራሕ ማለት እዩ። ንኣብነት ኣብ ኤርትራ ነርስ ነርካ ኣብ ገለ ግዜ፣ ድሓር መምህር ኮይንካ፣ ኣብ ገለ እዋን ከዓ ኣውቲስታ ኮይንካ ሰሪሕካ ትፈልጥ ትኸውን ቅድሚ እዩ። ሕጂ ብዛ ዓዲ ናይ ኣውቲስታ ስራሕ ትደሊ ተሊኻ፣ እቲ ናይ ነርስን ናይ ሓኪምን ተመክሮ ዘለካ ኣብኡ ይተእትዎን እዩ። ምክንያቱ እቶም ስራሕ ኣለና ኢሎም ዘለዉ ኣውቲስታ ደሊና እዮም ዝብሉ ዘለዉ። ንስኻ ከዓ ረዙመ ዘፅሕፈካ ዘሎ ምክንያት ኣነ ከዓ መኪና ዘዊረ ክእል እየ ከምዚ ትደልይዎ ዘለኹም ንክትብሎም እዩ። ወይ ክእለተይ ምስቲ ናትኩም ይመሳሰል ንክትብሎም ኢኻ ትፅሕፍ ዘለኻ ማለት እዩ። ስለዚ ኩሉ ተመክሮኻ ኣይተእትዎን ኢኻ። ብኸምኡ እዩ ረዙመ ዝበሃል። ፅሟቕ ናይቲ ነዛ ሞያ እዚኣ ዝምልከት ክእለት ማለት እዩ ረዙመ ክንብል ከለና። ሶ ናይ ፅሬት እንድሕር ተመልክት ኣለኻ፣ ብኸመይ ኢኻ ምስ ፅሬት ዝተኣሳሰር ተመክሮ ዘለካ? ወይ ኣብ ምእላይ ናይ ዓበይቲ ዘለዎ እንድሕር ትሰርሕ ኮይንካ፣ ንኣብነት ተመክሮ ክህልወካ ኣይክእልን እዩ። ኤርትራ ምእላይ ናይ ዓበይቲ ስራሕ ስለ ዘየለ፣ ግን ነባሓጎኻ፣ ንዓባይካ ወይ ንዓበይቲ ገለ ትኣለ ነርካ። ኩላትናስ ኣለና ከምኡ ዓይነት ሓላፍነት። ንዕኡ ክትጠቕሶ ትኽእል ኢኻ ማለት እዩ እቲ ረዙመ። ስለዚ ብመሰረቱ ረዙመ ማለት ነቲ ምስታ ሞያ እቲኣ፣ ሓደ ስራሕ ሓቲቶም ኣለዉ እቶም፣ ከም ስራሕ ኣለና ኢሎም ኣለዉ ሓደ ትካል፣ ንስኻ ኸኣ እዚ ዝበልኩምዎ ስራሕ ንዕኡ ዝመስል ተመክሮ ኣለኒ መበሊ ኢኻ ረዙመ ትጽሕፍ ዘለኻ ማለት እዩ። ሕጂ መጀመርያ እንታይ ክትገብሩ ትኽእሉ ኢኹም? ንኹሉ ክእለታትኩም ክሳብ ሕጂ ሰሪሕኩሞ ትፈልጡ፣ ዋላ ናይ ክልተ ሰሙን ኣብ ሓንቲ ድኳን ሰሪሕኩማ ትፈልጡ፣ ወይ ናይ ሰሙን ዝወሰድኩሞ ስልጠና ክኸውን ይኽእል እዩ፣ ስልጠና ክኸውን ይኽእል እዩ፣ ወይ ንእሽተይ ተመክሮ ክኸውን ይኽእል፣ ድኳን ንሓደ ቤተሰብ ትሕግዞ ዝነበርካ ኣብ ገለ ግዜ፣ ንኹሉ ዘጠቓለለ ጀነራል ረዙመ ትጽሕፍ ማለት እዩ። እሳ ሕጂ ከም መበገሲ ትገብር፣ ከም ሶርስ ትኾነካ ማለት እዩ። ድሕሪ ኤቭሪ ታይም ሓድሽ ስራሕ ክመጽእ ከሎ፣ ነተን ዘየድልያ ኮፒ ጌርኩም ንዓኣ፣ ነተን ዘየድልያ ደምሲስካ፣ ነተን ዘድልያ ሽዑ ተትርፈን። And ካልእ እንታይ ኣሎ? ኣብ ገለ ቦታ ሕጂ ብንእሽተይ ጠቒስካያ ዝነበርካ፣ ነቲ ስራሕ ዝምልከት ተኾይኑ፣ ብዝርዝር ናብኡ ክትኣቱ ትኽእል ኢኻ ማለት እዩ። ንኣብነት መምህር ነይረ ተኾይነ ኣብ ኤርትራ፣ ይምህር ነይረ ጥራይ ኢለ ክሓልፎ ኣይክእልን እየ። እንታይ እዩ እቲ ምምሃር ናተይስ እንታይ እዩ ዘጠቓልል ነይሩ? ናብ ናይ ፅሬት እንድሕር ሰሪሐ ፈልጥ ኮይነ ኣብ ገለ ቦታ፣ ናይ ፅሬት ሰሪሐ ነይረ 2 ዓመት ዘይኮነ፣ ጣውላ ይውልውል ነይረ፣ ማዕፆ ሳኒታይዝ ዝገብር፣ ነቲ ሽቓቕ ከም ዝገብረሉ፣ ካርፔት ቫኪዩም ዝገብር፣ መሳኹቲ የፅሪ እንዳበልካ ኢኻ፣ ኩሉ ኢኻ ዝዝርዝሮ፣ በብሓንቲ ኢኻ ትዝርዝሮ ማለት እዩ። ሶ ረዙመ ክትሰርሑ ከለኹም ከምኡ እዩ። እቲ ዕላማ እንታይ እዩ? ሞያ እንታይ ሞያ ኣለካ ዘይኮነ፣ እንታይ ክእለት ኣለካ እዮም ዝርእዩ ዘለዉ። There is a difference between ሞያ፣ ፍልልይ ኣሎ ኣብ መንጎ ሞያን ክእለትን። ሞያ ማለት መምህር ማለት እዩ። ክእለት ማለት ከዓ ሌሰን ፕላን ኣውፂኻ ትኽእል ዶ? ከምዚ ጌርካ ትኽእል ዶ? ወይ ሓድሽ ካሪኩለም እንተዝስራሕ ኣብኡ ከተበርክት ትኽእል ኢኻ። እሱ ክእለት እዩ፣ እቲ ዝርዝራዊ፣ እቲ ውሽጢ ዘሎ ማለት እዩ። ሞያ ግን ሓፈሻዊ እዩ። ንኣብነት ክእለት ክንዚ ዓይነት ደረጃ ክስከማ ዝኽእላ ትራክ ክዝውር ክእል እዩ። ሞያ ግን ትራክ ድራይቨር እዩ፣ ሓፈሻዊ እዩ። ስለዚ ኣብ ረዙመ እቲ ትኽእሎ ኢኻ ትዝርዝሮ ማለት እዩ። ዋላ ናይ ፅሬት ክትሓትት ከለኻ ሸውዓተ ሸሞንተ ዝኸውን ዝርዝራዊ፣ ከምዚ ገይረ ወልዊለ ክእል፣ ከምዚ ገይረ ይፅሪ እንዳበልካ ነተን ዝደልዮን፣ ኣብ ናይ ፅሬት ስራሕ ዝደልዮን ኣለዋ። ንኣብነት ቫኪዩም ገይረ ክእል፣ ካርፔት ክኸውን ከሎ ካርፔት ኣፅርየ ክእል። ዓበይቲ ወይ ከዓ ኮመርሻል ክሊኒንግ፣ ንኣብነት ኣብ ሞል ትሰርሕ ተነርካ፣ ኣብ ኣፍራቅ ሞል ኣብ ሱዳን ትሰርሕ እንተነርካ ኮመርሻል ክሊኒንግ ተመክሮ ኣለካ ማለት እዩ። ኮመርሻል ክሊኒንግ ተመክሮ ኣለኒ። ኣብ ኣፍራ ሞል ዓቢ ማሽን ሒዘ የፅርዮ ነይረ ነቲ ፍሎር ነቲ ሩፍ ክሳይ ክትብሎም ከለኻ ገዛኻ ተፅሪ ዝነበርካ በበይኑ እዩ ማለት እዩ። ሶ ናይ ኮመርሻል ክሊኒንግ ስራሕ እንድሕር ደልዩ ኣለዉ ነቲ ናይ ፈሳሲ ዝፅዕና ክኾና ክእላ ንርሑቕ ዝኸዳ ገለገለ ብምሉእ ዝፅዕኖ፣ ማእከላይ ደረጃ ዘለዎን ናይ ደሊቨሪ ትራክ ክኾና ክእላ እየን። ዓበይቲ ናይ ሎንግ ሆል ትራክስ ክኾና ይኽእላ እየን ማለት እዩ። ኩሉ ትጠቕሶ። ድሕሪኡ ኢምፕሎይመንት ወይ ቮለንቲር ናይ ስራሕ ተመክሮታት ማለት እዩ። ኣብ ዝተፈላለየ ተቆፂርካ ትሰርሓሉ ዝነበርካ ሽም ናይቲ ትካል፣ ዓመተ ምህረት፣ እንታይ ዓይነት ሞያ ምዃኑ ምስ ዝርዝሩ ትጠቕሶ። ድሕሪኡ ቮለንቲር ትገብሮ እንተነይሩ ምስ ትካል ቮለንቲር ዝገበርካ ክኸውን ይኽእል እዩ፣ ወይ ብውልቂ ንሰባት ትድግፎ ዝነበርካ ክኸውን ይኽእል እዩ ኣብ ገለ ቦታ ንዕኡ በብ ትዝርዝሮ። ድሕሪኡ ናይ ቮለንቲር ናይ ብነፃ ትሰርሖ ዝነበርካ ስራሕ ድሕሪ ምጥቃስካ ከዓ ትምህርቲ ትጠቅስ ማለት እዩ። እቲ ሓፈሻዊ ዝለዓለ ደረጃ ትምህርትካ ትጠቕሶ፣ ትሕቲኡ ዘሎ ምጥቃስ ኣየድልየካን እዩ ከም ትሑዝ ስለ ዝኾነ። ካልእ እንድሕር ኣብ መንጎ ዝወሰድካዮ ኣዎርድ እንድሕር ነይሩ፣ ንኣብነት ዋላ ደም ትልግስ ነርካ እንድሕር ዝተዋህበካ ኣዎርድ ኣሎ ኮይኑ ኣብኡ ተእትዎ። ሕጂ ናይ ስራሕ ተመክሮ ኣይኮነን ንሱ፣ ግን ባህርያትካ የርኢ። ሕጂ እሱ ምስ ምንታይ ይኸይድ? ዓንቶይ ሶፍት ስኪል ኢልና ነርና። እቶም ኣስራሕቲ እንታይ ዓይነት ሰብ ይቆፅሩ ኣለዉ ክፈልጡ ይደልዩ ማለት እዩ። ሕጂ ገሊኡ ቮለንቲር ትገብሮ ምስቲ ስራሕ ዝዛመድ ኣይኮነን፣ ግን ባህርያትካ የርኢ። ንስኻሲ ንኣብነት ኣብ ኣዲስ ኣበባ ዝተሸገሩ ስድራ ቤታት ኣለዉ ኢልካ ገንዘብ ኣውፂእኻ እንድሕር ትኸይድ ነርካ ነቶም ዘስርሑኻ ዘሎ ናይ ፅሬት ምንም ጥቕሚ የብሉን፣ ግን ጥዑይ ሰብ ኢኻ ክኣምኑኻ ክእሉ እዮም ማለት እዩ። ሓደ ከይትሰርቆም ምናልባት ኣይስከፉን ይኾኑ፣ ንክኣምኑኻ ኣብ ገለ እዋን ስራሕ ገዲፎም ኢልካ ንዓኻ ክኸዱ ወይ ፕሮሞሽን ተሂቦምኻ ናይ ገለ ሓላፍነት ተሰኪምካ ክትገብሮ ዲኻ ኣይትገብሮን ተርእዮም ኣለኻ ማለት እዩ። ሕጂ ብዛ ዓዲ ናይ ቮለንቲር ነገር ክርእዩ ከለዉ መምዘኒ ናይ ባህርያትካ እዩ። ምክንያቱ ንሰለስተ ክሓቱልካ ስለ ዘይክእሉ እሱ ከም ምስክር ኾነ እቲ ናይ ቮለንቲር ትገብሮ ዝነበርካ። ስለዚ ዝኾነ ሽልማት ተነይሩካ፣ ዝኾነ ተወሳኺ ስልጠና ብዘይካ ትምህርቲ ተወሳኺ ስልጠና ዝኾነ ዝወሰድካዮ ዋላ ዘይዛመድ ክኸውን ይኽእል ምስቲ ስራሕ፣ ግን እንድሕር ባህርያተይ የርኢ እዩ እዚ ሲ ብዛዕባይ ክሓስቡ ከለውስ ከመይ ዓይነት ሰብ ከም ዝኾንኩ ብኣወንታዊ መገዲ ከም ዝሓስቡ ንክገብሮም ክእል ኢልካ ትሓስብ ኮይንካ ኣብኡ ትውስኾ ማለት እዩ። እቲ ዕላማ እንታይ እዩ ዝኸውን ዘሎ? ነቶም ሰብ ሓደ ፅሩይ ዝኾነ እሞ ከዓ ኣወንታዊ ምስሊ ክትህቦም ብዛዕባ ገዛ ርእስኻ። ሓደ ስራሕ ክሓቱ ከለዉ ኦፍኮርስ እቲ ረዙመ ትሰርሖ ድሕሪ ኮሚደረ ደልየ ኢልካስ ኮሚደረ ክኸውን ኣለዎ እቲ መልስኻ ማለት እዩ። እንተዘይኮይኑ ወይ ሳልሳ ገለ ክትብሎ ኣለካ። ካብ ወፃኢ ግን እኽሊ ኣለኒ እንተኢልካዮ ኣይትምልሰሉን ኢኻ ዘለኻ። እቲ ረዙመ ምስኡ ዝዛመድ ክኸውን ኣለዎ። ሳምሃው ዘይዛመድ ዋላ ይኹን ተመክሮኻ ጥቓኣ ክትኮን ኣለዋ ማለት እዩ። ጥቓ ንእሽተይ ንኣብነት ኣብ ቤት ፅሕፈት ኣድሚኒስትሬቲቭ ኣሲስታንት ከም ሰክረታሪ ኮይነ ሰሪሐ ይፈልጥን እየ። መምህር ኮይነ ክሰርሕ ከለኹ ግን ብዙሕ ኣብ ቤት ፅሕፈት ዝስራሕ ንሪፖርቲንግ ንገለ ንገለ ዝምልከት ይሰርሖ እንተነይረ ሽዑ እቲ ናይ መምህርና ተመክሮ ይጠቒሰ እቲ ክላስ ዝምህሮ ዝነበርኩ ዝርዝራት ካሪክለም ዝሰርሖ ገለ ገዲፍካ እቲ ሌሰን ፕላን ገዲፍካ ነቲ ሬሌቫንት ስኪል ተዛማዲ ማለት እዩ ምስቲ ሕጂ ዝደልይዎ ዘለዎ ሞያ ተዛማዲ ኣብኡ ዝነበረን ተመክሮ ክዝርዝሮ ይኽእል እየ። ዋላ ሓኪም እንተነይርካ ፀብፃብ ትሰርሕ። ሕጂ እንድሕር ፀብፃብ ምስራሕ ኣለዎ ኮይኑ እቲ ኣፕላይ ትገብረሉ ዘለኻ ስራሕ ሓኪም ነይረ ኣብኡ ከዓ እዝን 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 ከምዚ ንገብር ነርና ስልጠና ንህብ ነርና። ንኣብነት ኣሰልጣኒ ክትከውን ተደልዮም ከዓ ስልጠና እዩ ኣይዛመድን ክኸውን ግን ኣሰልጢንካ ትኽእል ኢኻ ትመልኮ ኢኻ ነቲ ነገር። ሕጂ ኩሉ ግዜ ስራሕ ከተመልክት ከለኻ ትኽክል ኣብ ርእሳ ነታ እሶም ዝደልይዋ ዘለዉ ተሃርማ ኮይንካ ክትመፅእ ኣይኮኑ ዝደልዩ ዘለዉ። ብሓፈሽኡስ እንዶ ኣለካ ዶ እቲ ከባቢ እዩ ዘገድሶም ዘሎ ናብኡ ገፁ ዝኸይድ ክእለት ኣለካ ዶ? ምክንያቱ ኣብ ካናዳ ዝበዝሕ እዋን ከሰልጥኑኻ እዮም። እንታይ ክትገብር ከም ዘለካ እቲ ትካል የሰልጥነካ እዩ። ግድን እዮም ዘሰልጥኑኻ። ኣብኡ ከለዉ ምፅ ኢሎም እንካ በል ሃየ ስርሓዮ ገለ የለን። ምናልባት ከምዚ ሬስቶራንት ገለ ኮይኑ ምናልባት ከእትወካ ክእል እዩ ንስ ዝበለ ትካላት። ዓበይቲ ትካላት ግን ብሕጊ ይግደድ እዩ ከላምደካ፣ ብሕጊ ይግደዱ እዮም ከላምዱኻ ማለት እዩ። ስለዚ እቲ ትኣትዎ ስራሕ ንስኻ ጥራይ ናብኡ ብሓፈሻ ንዓኻ ሓደ መጀመርያ ቅሳነት ክስምዓካ ኣለዎ። እዎ እዚ ነገር እዚ ክገብሮ ክእል እየ ክመልኮ ክእል እየ ኢልካ ተኣማሚንካ ክትኮን ኣለካ ማለት እዩ። እንዳተጠራጠርካ ትመፅእ ክትኮን የብልካን። ከሪኢኻ ከለዉ ንክትመሃር ዓቕሚ ዘለካ። ምክንያቱ ንዓይ ንኣብነት ናይ ኢንጂነሪንግ ገለ ክትምህረኒ እንተትፍትን ዓመታት ክወስደለይ ይኽእል እዩ ንዕኡ ዝመስል ተመክሮ ስለ ዘይብለይ። ኣብቲ ዝነበረኒ ሞያ እንድሕር ስልጠና ሂብካኒ ግን ኣብ ሰሙን ክርዳእ ንኽእል እዩ። ስለዚ እሶም እንታይ እዮም ዝደልዩ ዘለዉ? ኣብቲ ናትና ሞያ ከነሰልጥኖ ንኽእል ዓይነት ሰብ ድዩ? ኣብቲ ሞያ ምስ ኣተናዮ ከ ቀልጢፉ ነቲ ኣብኡ ዘሎ ስራሕ ክመልኮ ዝኽእል ዓይነት ሰብ ድዩ እዮም ክርእዩ ዝደልዩ ዘለዉ። ሕጂ እቲ ረዝመኻ ካብ ኩሉ እቲ ኣብ ታሪክ ህይወትካ ዝሰራሕካዮ ዝገበርካዮ ነገር ፀሚቕካ እተን ነቲ እሶም ምስታ እሶም ዝደልይዋ ዘለዉ ጉዳይ ትኸይድ ዓይነት ረዙመ ትሰርሕ ማለት እዩ። ነቲ ምስኡ ዘይዛመድ ከኣ ትገድፎ። ግድን ኖ ገለ ነገር ከርእዮም ይኽእል እዩ፣ ኣነስ ከመይ ብቕዓት ከም ዘለኒ ከመስክረለይ ይኽእል እዩ ትብል ተኾይንካ ከኣ ተእትዎ ማለት እዩ። ናትካ ውሳኔ ትወስድ፣ ናትካ ገምጋም ትወስድ ማለት እዩ። ከተእትዎ ዘይግባኣካ ስእሊ ኣይትገብርን ኢኻ። ስእሊ ዘለዎ ረዙመ ኣምጺኦምለይ ይፈልጡ እዮም። ሶማላውያን፣ ህንዲ ገለ ልሙድ ክኸውን ይኽእል እዩ ብዓዶም። ስእልን ዕለት ልደትን ኩነታት መርዓን ሃይማኖትን ገለን ዘለዎ። ሕጂ ብዚ ዓዲ ግን እሱ ክፈልጥዎ እውን ኣይደልዩን እዮም። ምኽንያቱ እዚታት ነቲ ንኣብነት ዕድሜኻ ኣብኡ ተእትዎን ኢኻ። እንድሕር ወዲ 55 ዓመት ኮይንካ እሞ ድሕሪ ቁሩብ ዓመት ወይ ወዲ 60 ኮይንካ፣ ድሕሪ 2 ዓመት ጥሮታ ገዲፍና ክኸይድ እዩ ገለ ዘብሎም እንተኾይኑ፣ ወይ ከዓ ንውዕ ዕድመ ደፊኡ ኣሎ፣ እዚ ግን ናይ ጉልበት ስራሕ እዩ የብሎም እንተኾይኑ፣ እቲ ክስታይ ባያስ ክህልዎም ኣይትደልን ኢኻ ዘለኻ ማለት እዩ። ወይ ወዲ 21 ዓመት ወይ ወዲ 22 ዓመት ትኸውን፣ እቲ ዝቖጽረካ ዘሎ ኣዝዩ ዓቢ ተኾይኑ ህጻን ኢኻ ንብሎ። ንክቖጽረካ የጸግሞ። ሕጂ እቲ ኣብ በርትደይ ምእታው ገለ ኣየድልየካን እዩ። ሞያኻ ጥራይ ሃቦ። ሽዑ ምስ ቆጸሩኻ ጾታኻን ሞያኻን ገለን ገለን፣ I mean ጾታኻ፣ ዕለት ልደትካ፣ ሃይማኖትካ፣ በዓል ሓዳር ዲኻ ገለ ወይ ምስልኻ መልክዕካ ገለ ኣገዳሲ ኣይኮነን። ትሓብኣሎም ኢኻ ዘለኻ እዚ ማለት እዩ። ዋላ ኣድራሻ እውን ከተእትዎ ከለኻ ኣብ ገሊኡ ናይ ቀደም ኣድራሻ ሕጂ ዝተቐመጠሉ ከባቢ ይኣቱ። ሕጂ እሱ ኣየድልየካን እዩ። ካልጋሪ ኢኻ ትቕመጥ፣ ካልጋሪ ጥራይ ኢኻ ትቕመጥ። ምኽንያቱ እቲ ስራሕ ኣብ ኖርዝ እዩ ዘሎ፣ እንድሕር ንስኻ ኣብ ሳውዝ ትቕመጥ ኮይንካ፣ ካብ መጀመርያ እቲ ዝቖጽር ዘሎ ሰብ እዚ ደኣ ኣብ ሰዓቱ ክመጸና ኣይክእልን እዩ ኢሉ ክውስን እዩ። እንድሕር እቲ ትቕመጠሉ ዘለኻ ገዛውቲ ናይ ድኻታት ዓይነት ኮይኑ፣ እቲ በቲ ናቶም ኣረኣእያ ኣብኡ ብዛዕባ ዝቕመጥ ሰብ ጽቡቕ ምስሊ ዘይብሎም እንተኾይኑ፣ ባዕ እዚስ ካብ ከምዚ ዓይነት ዝመጸ እንታይ ጥዑይ ክሰርሓልና ኢሉ ክፈርደካ ይኽእል እዩ ማለት እዩ። ሕጂ ወይ ከዓ ኣብ ኣዝዩ ክቡር ገዛውቲ ኣድራሻ ሂብካዮ ኣለኻ፣ ግን ናብ ፋብሪካ ክትሰርሕ ትመጽእ ኣለኻ፣ ምርዳእ ይኣብዮ ማለት እዩ። ሕጂ ኣየድልየካን እቲ ዝርዝራዊ ኣድራሻ ምእታው ኣየድልየካን እዩ ማለት እዩ። ጥራይ ኣብ ካልጋሪ ከም ዘለኻ ቁጽሪ ቴሌፎን ኣብኡ ትገብረሉ። ስለዚ ስእሊ፣ ዕለት ልደት፣ ኩነታት መርዓ፣ ሃይማኖት፣ ሆቢ እውን ኣየድልየካን። ሆቢ ዝብል ኣሎ። ምናልባት ናይ ሃይስኩል ተምሃሮ ገለ ተኾይኖም ሕጂ ትሕቲ 18፣ ትሕቲ 20 ገለ ስለ ዘለዉ ዕድሚኦም፣ ነቲ ዘስርሖም ዘሎ ኣብ ፍኹስ ዝበለ እዩ እቲ ስራሕ፣ ንትሕቲ ዕድመ ዝኸውን ስራሕ። ሆቢ እንድሕር ጠቒሶምሲ እንታይ ከም ዝመስሉ መልክዕ ክስታይ ይህበካ ማለት እዩ። ኩዕሶ ጻወት ኣብቲ ግዜ እዩ ዝብለካ፣ ጌም ጥራይ ዝጻወትስ በበይኖም እዮም ኣብ ኣእምሮኻ። ሕጂ እተን ሆቢ ክጠቕሰን ከሎ እቲ ሃይስኩል ዝምሃር መንእሰይ ኣገደስቲ እየን። ንእኹል ሰብ ግን ሆቢ ዝበሃል ኣየድልን እዩ። ምሕምባስ፣ ዎክ ትገብር ስኻ ገለ ኣየድልዮን እዩ ነቲ ዝቖጽረካ ዘሎ ሰብ ማለት እዩ። ኦራይት። ሕጂ ድሕሪኡ ረዙመ ክልተ ዓይነት እዩ። እቲ ሓደ እቲ ጀነራል ረዙመ ኢልና ክንዛረበሉ ዝጸናሕና ማለት እዩ። ኩሉ ነገርካ ከም መቐመጢ እዩ ማለት እዩ። ኩሉ ዘለካ ክእለታት ኢኻ ኣብኡ ትጽሕፎ። ሰሪሕካዮ ትፈልጥ ዘበልካ፣ ካብ ዋላ ቅድሚ ሃይስኩል ምውዳእካ እንድሕር ኣብ ገለ ድኳን ናይ ስድራ ቤት ትሕግዝ ነርካ ኣብኡ ተእትዎ ማለት እዩ። እዚኣ ሕጂ ሓንሳብ ምስ ሓዝካያ ኣብ ኢሜይል ሴቭ ትገብራ፣ ዋላ ኣብ ኮምፒውተርካ ወይ ኣብ ቴሌፎንካ፣ ድሕሪኡ ንዓኻ ካባይኻ ረዙመታት ክትሰርሕ ማለት እዩ ኩሉ ግዜ። ዝኾነ ሓድሽ ዕድል ክመጽእ ከሎ ንዓ ኢኻ ሞዲፋይ እንዳገበርካ ነቲ ዘየድሊ ክፋል ትኣልዮ፣ ነቲ ዘድሊ ክፋል ከኣ ኣብኡ እንዳገደፍካ ኢኻ ብኣያ ኢኻ ክትናበብ። ንዓ ግን ናብ ዝኾነ ሰብ ኣይትሰዳን። ክሕግዘካ ንዝደለየ ሰብ ረዙመ ከተዓራርየልካ ግን ዝብለካ እንተዘይኮይኑ፣ ስራሕ ክትደሊ ከለኻ ንዓ ከም ዘላታ ኣይትሰደሎን ኢኻ። ምኽንያቱ ዘስርሓካ ዘሎ ሰብ፣ ንኣብነት ኣብ ኤርትራ ነርስ ኔርካ፣ ኣብ ሱዳን ከኣ መኪና ትዝውር ኔርካ፣ ናብራ ስለ ዝኾነ፣ ሽዑ ኣብ ካናዳ መጺኻ እቲ ናይ ካናዳ ናይ ሄልት ኣሲስታንት ስራሕ እንዳደለኻ፣ እቲ ናይ ኣውቲስታ ስራሕ እንተርእይዎ ክደናገር ይኽእል እዩ። ከመይ ኢሉ ደኣ ሓኪም ናብ ኣውቲስታ ከይዱ ነይሩ? ሕጂ ኣይፈልጦን እዩ፣ ናትና ሪያሊቲ ይርድኦምን እዩ። ግን ኮንፊውዝ ይገብሮም ኣሎ። ሶ ትተኣልዮ፣ ንምንታይ ተጨንቖም ንዕኦም? ነቲ ናትካ ዕድል ከኣ ተበላሽዎ ስለ ዘለኻ። ስለዚ እቲ ጀነራል ረዙመ ከም ሓደ ዶኪመንት ኢኻ ተቐምጦ ዘለኻ፣ ከም መበገሲ ክኾነካ ኢኻ ተቐምጦ ማለት እዩ። ካብኡ ግን ኩሉ ግዜ ጆብ ስፔሲፊክ ረዙመ ተውጽእ። ኩሉ ግዜ እተን ዘዘድልያኻ ኣውጺእካ ነቲ ዘየድልየካ እንዳደምሰስካ እቲኣ ሶርስ ግን ትገድፍ። ኤቭሪ ታይም ሓድሽ ኤክስፒሪየንስ ክህልወካ ከሎ፣ ዋላ ሰሙን ስራሕ ኣብ ገለ ቦታ ኣብ ታሕቲ ዕለት እንዳወሰኽካ ተእትዋ ማለት እዩ። እሳ መቐመጢት መኻዚኖ ናይ ተመኩሮታትካ እያ ማለት እዩ። ካብኣ እንዳውጻእካ ከኣ እንዳሽረፍካ ንዓኣ እንዳቀያየርካ ሓድሽ ረዙመ ትሰርሕ። ስለዚ ሰፊሕ ስለ ዝኾነ ከም ዝበልናዮ እሱ ንኢምፕሎየርስ ጥቕሚ የብሉን። እቲ ኣብ ጆብ ስፔሲፊክ ረዙመ ክትሰርሕ ከለኻ ከኣ ዝያዳ ኣብ ዲቴይል ትኣቱ ማለት እዩ። ሕጂ ንኣብነት እንድሕር መምህርና ዋላ ኣፕላይ ይገብር ኣለኹ እሞ ናይ ኤርትራ ናይ መምህርና ተመክሮ ነይሩኒ፣ ናይ ኤለመንታሪ ናይ ሃይስኩልን ኣብ ዝተፈላለየ ግዜ። ኣብዚ ዓዲ ናይ ኤለመንታሪ ኣፕላይ ክገብር እንተኾይነ፣ እቲ ናይ ሃይስኩል ተመክሮይ ክጠቕሶ እኽእል እየ። ከም ዕለትን ተመክሮን ኣብኡ ከለኹ ክጠቕሶ እኽእል እየ። ግን ዝያዳ እቲ ንህፃናት ዝመሃርክዎ እየ ብዝርዝር ዘእትዎ፣ ምክንያቱ እዚ ህፃናት ክምህረሎም እዮም ዝደልዩ ዘለዉ። ሕጂ እቲ ረዙመ ሲ ንስኻትኩም ከምዚ ከምዚ ትደልዩ ኣለኹም እሞ ኣነ ከዓ ከምኡ ዓይነት ተመክሮ ኣለኒ መበሊ እዩ ዝኸውን ዘሎ ማለት እዩ። ኦልራይት፣ ሕጂ እታ ድሕሪ እዚኣ ክትገብርዋ ትኽእሉ እንታይ እያ? ካብታ ሓንቲ ረዙመ ሰለስተ ኣርባዕተ ረዙመ ክትረኽቡ ትኽእል። ብፍላይ ድሕሪ ናይ ሰለስተ ኣርባዕተ ዝተፈላለየ ተመሳሳሊ ዘይኮነ ሞያ ኣለካ ኮይኑ፣ መጀመርያ እታ ጀነራል ረዙመ ተቐምጣ፣ ድሕሪኡ ሰለስተ ኣርባዕተ ዝኾና ካብኣ ተውፅእ። ኣነ ሰለስተ ገለ ኣለዋኒ፣ ናብ ዝተፈላለየ፣ ሕጂ እቲ ሞያ ዝመሳሰል ዋላ ክኾን ይኽእል እዩ፣ ግን እቲ ዳይሬክሽን ናቱ ኣበየናይ ዝያዳ ተድህብ፣ ነየናይ ከዓ ውሑድ ኣድህቦ ትህቦ። ነቲ ዝያዳ ኣድህቦ ዝሃብካዮ፣ ንሳ ናብኣ ኣንፈት ክትወስዳ ደሊኻ ኣለኻ ማለት እዩ። ብዛዕባ ረዙመ ኣስፊሕና ክንዛረብ ኢና ሕቶታት ተሊኩም። ካልእ ናይ ሬፈረንስ ግን ክጠቅስ ናብኡ ማለት እዩ። ቅድሚ ናብ ረዙመ ናባኹም ምምላሰይ፣ ሬፈረንስ ዝበዝሕ እዋን ኢንተርቪው ምስ ገበርካ፣ ሬፈረንስ ኣምፃልና ክብሉካ ከሎ እዮም ክልተ ወይ ሰለስተ ክሓቱኹም ይኽእሉ እዮም ማለት እዩ። ሕጂ ብዛ ዓዲ እንታይ እዮም ዝደልዩ? ዓርክኻ ክኸውን ይኽእል እዩ ሰብ፣ ዘመድካ ግን ክኸውን ኣይክእልን፣ ቤተሰብ ክኾኑ ኣይክእሉን እዮም እቶም ሬፈረንስ ዝኾኑካ። ካልእ እንተተኻኢሉ እቲ ሬፈረንስ ትጥቀመሉ ሰብ ኣብዛ ዓዲ ዝርከብ ክኸውን ኣለዎ። ድሕሪ ኣብ ካልእ ዓዲ ዝነብር ኮይኑ ከዓ፣ ብኢሜይል ዝብፃሕ ክኸውን ኣለዎ። ብእንግሊሽ ፅሒፎምሉስ ብኢሜይል ክምልሰሎም ዝኽእል ክኸውን ኣለዎ። ቴሌፎን ኣይድውልን እዮም ናብ ካልእ ሃገር፣ ዋላ ናብ ኣሜሪካ ኣይድውሉልካን እዮም። ብላንድላይን ከዓ ክድውሉ ስለ ዝኾኑ ይዓፅዎም እዩ እቲ መስመር ማለት እዩ። ስለዚ ብላንድላይን ደው ኢሎም ኢንተርናሽናል ሬት ዘይብሉ ክበፅሕዎ ዝኽእሉ ሰብ ክኾን ኣለዎ ኣብዛ ዓዲ ድሕሪ ክድውሉ ኮይኖም። ድሕሪ ብኢሜይል ኮይኑ ከዓ ዋላ ኣብ ቻይና ይሃሉ ግን ብእንግሊሽ ፅሒፎምሉ ብእንግሊሽ ክምልሰሎም ዝኽእል ክኾን ኣለዎ እቲ ሬፈረንስ ትገብሮ። ሬፈረንስ ማለት ምስክር ማለት እዩ ብሓፂሩ። ንስኻስ ብቑዕ ምዃንካ፣ ጥዑይ ሰብ ምዃንካ። ሕጂ እቲ ሞያ ትኽእሎ ዘለኻ ትኽእሎ ዲኻ ገለ ኣይኮነን ናቶም ሕቶ ዝኾን ዘሎ። ንስኻ ግን ከም ሰብሲ፣ ሰባት ኣለዉ ድዮም ብዛዕባኻ ፅቡቅ ክዛረቡ ዝኽእሉ ኣብዛ ዓለም? ኣለዉ መሊኡ። ግን መን ከተምፃሎም ትኽእል ይኾን ኣሎ እቲ ሕቶ። ሬፈረንስ ማለት ንሱስ እወ ጥዑይ ሰብ እዩ ኢሉ ክምስክረልካ ዝኽእል እዩ እቲ ጉዳይ ዝኾን ዘሎ። ሕጂ ኣብዛ ዓዲ ንኣብነት ድሕር ኣብ ገለ ቦታ ንእሽተይ ስልጠና ወሲድኩም ነርኩም፣ እቲ ስልጠና ዘካየድ ዝነበረ ሰባት ናይ መሰልጠኒ ማእከል ወይ ገለ ክትከድዎ ዝቐነኹም ሓደ ካብቶም ኣብኡ ዘለዉ ሰባት ከም ሬፈረንስ ክትጥቀምሉ ትኽእሉ ኢኹም። ካልእ ኣብዛ ዓዲ በዓል ሞያ ኮይኑ ነዊሕ ዓመት ዝሰርሐ ዓርክኹም ቅድሚኹም ዝመፀ ክህሉ ይኽእል እዩ። ቤተሰብ ጥራይ ክኸውን የብሉ። ንዕኦም ከም ሬፈረንስ ክትጥቀምሉ ትኽእሉ ኢኹም ማለት እዩ። ካልእ ኣብ ኤርትራ ሓላፊኹም ዝነበረ ብስደት እንተልዩ ወይ ኣብ ኤርትራ ኮይኑ እንድሕር ኢሜይል ክምልስ ዝኽእል ኮይኑ ነቲ ሰብ እቲ ኣብኡ ከተእትዎ ትኽእሉ ኢኹም። ግን ኩሉ ግዜ እቲ ሰብ ምስ ሓተትዎ ብዛዕባኹም ኣዝዩ ኣወንታዊ ዝኾነ ሃናፂ ርእይቶ ዝህብ ክኸውን ኣለዎ ማለት እዩ። ብዙሕ ግዜ እንታይ ኣሎ ሕጂ ዘጋጥም፣ ካብ ገለ ስራሕ ይወፅእ እቲ ሰብ እሞ እቶም ሓለፍቱስ ብሰላም ምስ ተፋነውዎ መስሎ፣ ግን እቲ ሓላፊ ይፀሊእዎ ነይሩ ክኸውን። ምስ ሓተትዎም በጃኹም ነዚ ሰብ እዚ ክልክመኩም እዩ ገለ ብሎም ማለት እዩ። እቲ ሳይ ምክንያቱ ገለ ቅርሕንቲ ትፀንሖ ምሳኻ፣ ዘይነገረካ ሽዑ መፂዎ ኣሎ እቶም መዓልቲ ወይ ኣይትፈልጥን ኢኻ ናይ ሰብ ነገር። ስለዚ ከም ሬፈረንስ ምስ ኣእተኹሞም፣ ምስ ደለኹሞም ከም ሬፈረንስ ንኸተእትዎም ማለት እዩ፣ ግድን ክትሕብርዎም ኣለኩም ነቶም ሰባት። ፍቓዱ ክትሓትት ኣለካ። ምክንያቱ ሕራይ ተይልካ ከበላሽወልካ ዘለዎ ተኽእሎ ትሑት እዩ ማለት እዩ። ስለዚ ከምዚ ኣላ እሞ፣ ሬፈረንስ ክትከውን ፍቓደኛ ዲኻ ትብሎ ኣቐዲምካ ትሕብሮ ማለት እዩ። ገሊኦም እንታይ ኣለዉ፣ እቲ ሕማቕ ዝምስክር ከማን ኣይኮነን ጥራይ እቲ ጸገም፣ ገሊኦም ከዓ ኣይምልሱን። ክጭመጾም ገለ መን እዩ እንድዒ ገለ ምታት ኣይጥዕመኒ ገለ ኢሎም ዝሰብሩ። ሕጂ ነቶም ትካል እንታይ ኢኻ ትብሎም ዘለኻ? ካብዚ ቢልዮናት ኣብ ዓለም ዘሎ ሰብ ክልተ ሰብ ሰዲድካሎም ዋላ እሶም ክምስክሩልካ ድሉዋት ኣይኮኑን። እቲ ምስሊ ብዒንቶም ዘሎ ማለት እዩ። ስለዚ ሕራይ ኢሉ እቲ ሰብ ግዜ ኣጥፊኡ ነታ እሶም ዝሰድሉ ሕቶ ክምልስ ድሉው ክኸውን ኣለዎ። ኣብ ገሊኡ እቲ ሬፈረንስ ዘእተኻዮ ቴሌፎን እዩ፣ ቴሌፎን ተደዊሉ ዝፈልጥ እዩ። ክስቶ ክስቶ ትፈልጦ ዶ ገለ ኢሎም ክልተ ሰለስተ ሕቶ ሓቶኻ። ኣብ ገሊኡ ከዓ ከምዚ ኮስችኔር ዝመስል፣ ገለ ሕቶታት ኣለዋ ንዐን ትምልሰሎም ማለት እዩ። ኣብ ገሊኡ ከዓ ኢሜይል ጥራይ እዩ። ሕቶታት ከማን ክስቶ ክስቶ፣ ክንቆፅሮ ደሊናስ ንዓኻ ሬፈረንስ ኣቲካ፣ can you tell us something about him? ሽዑ ደስ ዝበለካ ትዛረብ ማለት እዩ። ንዑ ትሕፅሮ ገለ ፀገም የብሉን። ዝበዝሑ ትካላት ግን ኮስችኔር ዓይነት እዮም ዝጥቀሙ። ናቶም ሕቶታት ኮንትሮል ክኾነሎም ምእንቲ ኢሎም ናቶም ሕቶታት ይጥቀሙ። ስለዚ ሬፈረንስ ክትሕዙ ከለኹም መጀመርያ ነቲ ሰብ ኣፍቅድዎ። ሽዑ እታ ናይቶም ሬፈረንስ ሽሞም፣ ኣድራሽኦም፣ ቁፅሪ ቴሌፎኖም፣ ኣበይ ቦታ ይሰርሑ፣ እንታይ ዓይነት ሓላፍነት ኣለዎም ኣብኡ፣ ምሳኹም ከዓ እንታይ ዓይነት ዝምድና ኣለዎም፣ ፍሬንድ፣ ሱፐርቫይዘር፣ ማናጀር፣ ኮሊግ ዝኾነ እቲ እንታይ ዓይነት ዝምድና ወይ ቀሽኻ ክኸውን ይኽእል እዩ። ኢትስ ኦኬ እንድሕር ፓስተር ወይ ቀሺ ወይ ገለ ምስ ኣብቲ ስኻ ትኸደሉ ሃይማኖታዊ ቦታ ዘሎ ምሳኻ ዝምድና ዘለዎ ሰብ ከም ሬፈረንስ ኣምፂኻ ዜር ኦኬ ይቕበልዎ እዮም። ሶ ዋላ ንዑ ክትጠውቆ ትኽእል ኢኻ ማለት እዩ። ናተይ ፓስተር እዩ ተልካዮም፣ ጥራይ እሱ ክምስክረልካ ድሉው ክኾን ኣለዎ ማለት እዩ። ስለዚ it can be your teacher, your mentor or community leaders ክኾኑ ይኽእሉ እዮም ማለት እዩ። ኮሚኒቲ ሊደርስ ማለት someone ዓበይቲ ዓዲ ማለት እዩ። ኣብቲ ዘለኻዮ ኮሚኒቲ ሲ ትራስት ክትገብሮም ትኽእል ሰባት፣ ዝፈልጡኻ፣ እወ ክስቶ ንፈልጦ ኢና፣ ጥዑይ ሰብ እዩ ክብሉ ዝኽእሉ። So it can be anyone፣ ጥራይ ቀረባ ቤተሰብካ እዩ ክኸውን ዘይክእል፣ ዝምልስ ክኸውን ኣለዎ ከዓ። That's it. Right። እንታይ ኣሎ ሕቶ ናይ ረዙመ ገለ? ባዕሉ መን ኣሎ ባዕሉ ረዙመ ዝሰርሐ ኣብዚ ቀረባ እዋን? Anyone? And መን ኣሎ ባዕሉ ዝሰርሖ ረዙመ ገይሩ ስራሕ ዝረኸበ? ኦኬ፣ ረዙመ ሰዲድኩም ስራሕ ዘይረኸብኩም? Alright. ኦኬ፣ ሶ ሕጂ ኔክስት ኣነ እንታይ መተሓሳሰበኒ፣ ኩሉ ግዜ ፈለማ ሓድሽ ከለኻ ሲ እቲ ቀዳማይ ሕቶ ዝመፀካ ረዙመ ትሰደሎም ኣለኻ። እቲ ጆብ ፖስቲንግ ወፂኡ ዘሎ ክትገብሮ ትኽእል ኢኻ፣ ግን ኣይምልሱልካ። ሶ እንታይ ክኸውን ይኽእል? ማስ ንምንታይ እዮም ዘይምልሱ ዘለዉ? ካልእ ክንመፆ ኢና። እቲ ናብኡ ከምኡ ዓይነት ዕንቅፋታት ዝፈጥር ነገራት ክንመፆ ኢና። ግን ኣብ ረዙመ ከ እንታይ ክኸውን ይኽእል? ሕጂ ዝበዝሕ ግዜ እንድሕር ረዙመኻ ይዕንቅፈካ ኣሎ ኮይኑ፣ ወይ ጠቒስካዮ ዘለኻ ሬፈረንስ፣ እቲ ኤክስፒሪየንስ ክብል፣ ምስቲ ንሶም ደልዮሞ ዘለዉ ዘይዛመድ ማለት እዩ። ኩሉ ግዜ ረዙመ ክትሰርሕ ከለኻ እቲ ኳሊፊኬሽንስ ገለ ዝብል ምሽ ወፂኡ እቲ ናይ ስራሕ ንስኻ ኣፕላይ ትገብረሉ ዘለኻ፣ እታ ረዙመኻ ናታ ሚረር ክትከውን ኣለዋ። ተንፀባርቆ። እቲ ሶም እዝን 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 ኤክስ ዋይ ዘድ ደሊና እንተኢሎም፣ ኣትሊስት ኤክስ ዋይ ዘድ የብልካን፣ ኤክስ ዋይ ግን ክህልወካ ኣለዎ፣ ወይ ኤክስ ዘድ ክህልወካ ኣለዎ። ማሳማ ሚረር ክገብሮ ኣለዎ ማለት እዩ። ሕጂ ረዙመስ ታሴራ ኣይኮነን፣ ኣብ ዝኾነ ሓንቲ ሰሪሕካ ንዝኾነ ትህቦ። ምስቲ ኣፕላይ ትገብረሉ ዘለኻ ስራሕ ምስኡ ትኸይድ ክትኮን ኣለዋ። ትምህዝ ገለ ኣይኮነን። እቲ ጥራይ ነቲ ዘለካ ኢኻ ሬሌቫንት ትገብሮ ማለት እዩ። ካልኣይ ኣብ ፎርማቲንግ ገለገለ እውን ኣሎ። ንኣብነት ናይ ገለ ሰብ ረዙመ መፂኡ ይፈልጥ እዩ። ስኢሎሞስ ድሓር ኮፒ ዝኾነ ገለ ከምዚ ፅቡቕ እቲ ፕሬዘንቴሽን የለን። ሕጂ ንሰብ ከዓ እንድሕር እስኻ ስራሕ እንዳደለኻ ነዛ ረዙመኻ ግዜ ኢኻ እንድሕር ክተፅፋ ዘይከኣልካ ሲ ከመይ ኢልካ ኢኻ ሽዑ ስራሕ ክትሰርሓሎም ጥዑይ? ሶ ብኻልእ ክመዝንዎ ይኽእሉ እዮም። ካልእ ፎርማቲንግ ኣብ ገለ ኣብ ላዕሊ ኣርያል ፎንት ፀንሓካ፣ ድሓር ከዓ ካሊብሪ ገለ ወይ ደቂቕ ፎንት፣ ኣብ ገሊኡ ከዓ በቃ ንየማን ንፀጋም ዝብልብል ዝበለ፣ ወይ ካብ መጠን ላዕሊ ከዓ ጥቕጥቕ ኢሉ ፃዕቂ ዘለዎ ፊደላት ዝመልአ ንክትሪኦስ ጋዜጣ ኮይኑ ይስምዓካ። ሕጂ እቲ ሰብ ከንብቦ ኣይክእልን። ዝበዝሕ ግዜ ረዙመ ምስ ከልዕላ ከሎ እቲ ሃየር ዝገብር ሰብ ካብ 5 ክሳብ 10 ሰከንድ ተሂቦም ይኹኑ። ምክንያቱ ኣይፈልጠካን እዩ ሰብ። ኣብቲ ጣውሎም ከዓ 100 ዝኾኑ ረዙመ ኣሎ። ሶ ንኩሉ እንድሕር ከንብቦ ኮይኑ 2 መዓልቲ ይሰርሕ እዩ ማለት እዩ፣ ን200 ረዙመ ክርኢ። ስለዚ ኣልዒሎም ስኢሎም ጥራይ እዮም ዝኣልይዎ። ከምዚ ግዜ እውን ኣይህቦን እዩ። ሕጂ ኣብተን ዘለዋኻ 4-5 ሰከንድ እቲ ሰብ ንክሪኣ ነታ ረዙመኻ ክንዲ ምንታይ ሓበሬታ ተተሓላልፍ እዩ እቲ ሕቶ ዝኾን ዘሎ። ኣብተን ሓፀርቲ ግዜ፣ ኣብተን 4-5 ሰከንድ ናብታ ረዙመኻ ዝጥምቱ ንክቕፅሉ ተተባብዖም ኣለኻ ዶ? ሕጂ ስብርብር ዝበለ ተኮይኑ ተቀራርባኻ፣ ወይ ዝርዝር ዘይብሉ ወይ ኣዝዩ ሕውስውስ ዝበለ እንተኮይኑ እቲ ሰብ ንክኣልያ ይግደድ ማለት እዩ። ሕጂ ናበይ ዝኸይድ ዘሎ? እታ ንምርኣያ ዝሓሸት ፅቡቕ ፎርማቲንግ ዘለዎ፣ ክፍተት ዘለዎ ብጎኒ፣ ንኣብነት ማርጂንስ ፅቡቕ ስፔስ ዘለዎ፣ እቲ ፎንት ንኸተንብቦ ቀሊል። ንኣብነት ታይምስ ኒው ሮማን ዝበሃል ፎንት ምሻ ኣሎ፣ ብዙሕ ጫፋት ገለገለ ስለ ዘለዎ ንኸተንብቦ ኣይምስተካን እዩ። ፃዕሪ ዝሓትት ኮይኑ ይስምዓካ። ከምዚ ዓይነት፣ እዚ ሕጂ ካሊብሪ እዚ ፎንት ንጥቀመሉ ዘለና መስለኒ፣ ወይ ኣርያል ፎንት ክትጥቀም ትኽእል ኢኻ። ኤጅ የብሉን ገለ፣ ንክትሪኦ ቀሊል እዩ። ብዙሕ ከዓ ነቲ ስፔስ ክስታይ ይገብሮን፣ ናብዝን ናብዝን ዝወፀ ኤጅ ክስታይ ጫፍ ጫፍ ገለ ስለ ዘይብሉ ንክትሪኦ እቲ ወረቐት ፅፉፍ እዩ ዝመስል። መፅእ ኢሎም ክሪኦ ከለዉ ሲ it's very concise, it's very clear። ንከንብቦ እቲ ሰብ ኣይህከዮም። ሕጂ ዋላ ናይ ቆልዑት መፅሓፍ ሪኢኹም ኣለኹም፣ እቲ ፅሕፈት ገጅፍ እዩ፣ ፋሕፋሕ ገለ ዝበለ እዩ። ምክንያቱ ኣቴንሽን ስለ ዘይብሉ እቲ ቆልዓ ድሕሪ ፅሕፈት ኣፅዒቕካሉ ዓፂዋ ክኸይድ እዩ። ሕጂ 5 ሰከንድ እንድሕር ሂበካ ኣሎ ሓደ ሃየሪንግ ማናጀርካ፣ ልክዕ ከም ናይ ቆልዓ ሓንጎል እዩ ዝጥቀም ዘሎ እታ ሰዓት። ነቲ ፃዕቂ ገለ ዘለዎ ዘድክም ኣይጥምቶን እዩ፣ ነተን ንምርኣየን ቀለልቲ ዝኾና ጥራሕ እዩ ዝጥምት ማለት እዩ። ስለዚ ፕሬዘንቴሽን ኣገዳሲ እዩ ናይቲ ረዙመ ማለት እዩ። እቲ ፎከስ ክኸውን ኣለዎ ንክትሪኦ፣ ናብቲ ነጥቢ ቀልጢፉ ክኣቱ ኣለዎ። ኣብቲ ላዕሊ ኣብቲ ዲስክሪፕሽን ትገብሮ ኳሊፊኬሽን ገለ ዝብል፣ ኣብ ክንዲ ነዊሕ ፓራግራፍ ዝኸውን ዋላ ብቡለት ፖይንት ጌርካ ጥራይ እንታይ እንታይ ከም ትኽእል ኮፍ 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 ተብለሎም ማለት እዩ። ሕጂ እንታይ ትገብር ኣለኻ? ነተን ዘለዋኻ 5 ክሳብ 10 ሰከንድ ጽቡቕ ጌርካ ትጥቀመለን ኣለኻ ማለት እዩ። ንዐን እንተ ተጠቒምካለን፣ እቲ ናቱ ኣድህቦ ምስ ተሳሕበ ክቕጽል ክግደድ ይኽእል እዩ። ዕላማኻ ከኣ እሳ እያ። እተን ኣብ መጀመርያ ዘለዋ ዓይኑ ክሕዝኦ ነቲ ሰብ ወይ ዓይና ክሕዝኣ ነታ ኣብ ምቑጻር ዘላ ሰብ እሞ፣ ድሕሪኡ ነቲ ረዙመ ብምሉኡ ከንብቦ፣ እስከ ኢንተርቪው ዶ ክንገብረሉ ኢሎም ክሓስቡ ምእንቲ እዩ ዕላማኻ ማለት እዩ። ስለዚ ኣብ ረዙመኻ ተጥፍኦ ስራሕ ኣዝዩ ኣገዳሲ እዩ። ምኽንያቱ እዞም ሰባት እዚኦም ንዓኻ ኣይፈልጡኻን እዮም፣ ርእዮምኻ ኣይፈልጡን እዮም። ከም ናትካ ሽም ዘለዎ ዓሌት ዋላ ርእዮም ኣይፈልጡን ክኾኑ ይኽእሉ እዮም። ዋላ ሓንቲ ሓሳብ የብሎምን ብዛዕባኻ። ሕጂ እታ ረዙመ ናብኦም ትኸይድ ዘላ መጀመርያ መላለዪት እያ ምሳኻ። ንዓኻስ ብኣካል ኣይፈልጡኻን እዮም። እንታይ እሞ ክእለት ኣለኒ ዶ ዘይቆጽረኒ፣ ወዲ ሓቦኻ ኣይኮነን፣ ኣይፈልጠካን እዩ። ሶ ብኣይ እዩ ዝፈርደካ ዘሎ። ሕጂ እታ ወረቐት መጀመርያ መላለዪትካ ስለ ዝኾነት፣ ብዝተኻእለኩም ኣብኡ ብዙሕ ድኻም ኣጥፍኡላ። ዋላ ንሰብ ዲኹም ሓግዙና ክትብሉ ወይ ከምዚ ንስደተኛታት ዝሕግዙ ትካላት እንድሕር ባዕልኩም ክትገብሮ ዘይትኽእሉ ኮይንኩም፣ ከም Centre for Newcomers ገለ ዝኣመሰለ ናብኡ ከይድኩም ክትገብርዎ ትኽእሉ ኢኹም። ኮምፒውተር እንተዘይብልኩም ናብ ካልገሪ ፓብሊክ ላይብረሪ ክትከዱ ትኽእሉ ኢኹም። ኣብ ጥቓኹም ርሑቕ ኣብ ዘይኮነ ቦታ ገለ ጨንፈር ናይ ካልገሪ ፓብሊክ ላይብረሪ ኣሎ። ኦንላይን ብቐሊሉ ኢኻ ተውጽኦ እቲ መምበርሺፕ። ኣብኡ ከይድካ ኮምፒውተራት ናቶም ክትጥቀም ትኽእል ኢኻ። ኢንተርነት ኣለዎም፣ ፕሪንተር ኣለዎም። ኣብ ወርሒ ክንደይ እዩ ዝፍቀድ? 50 ድዩ 150 ኮፒ ወይ ፕሪንት ክትገብር ትኽእል ኢኻ። እኹል እዩ ንዓኹም ማለት እዩ። ዋላ ስራሕ ክትደሊ ከለኻ ሲ፣ ሓደ ጽቡቕ እዩ፣ ዋላ ኣብኡ ክትውዕለሉ እቲ ላይብረሪ፣ ግን ንረዙመ ንምስራሕ ኣዝዩ ሓጋዚ እዩ። ፕላስ ኣብ ልዕሊኡ፣ ረዙመ ንምስራሕ ጥራይ ዘይኮነ፣ ናብ እቲ ፓብሊክ ላይብረሪ ምኻድ ዋላ ስራሕ ንምድላይ ኣዝዩ ክሕግዘኩም ይኽእል እዩ። ምኽንያቱ ኣብ ቴሌፎን ኣዝዩ እዩ ኣጸጋሚ፣ ኣጸጋሚ እዩ፣ ኣይጥዕምን እዩ። ከምዚ ኣፕሎድ ክትገብር ገለ ክትሰድድ፣ ብዘይካ ንክትድውለላ ቴሌፎን ወይ ሶሻል ሚድያ ክትርእየላ፣ ንከምዚ ዓይነት ስራሕ ምቹእ ኣይኮነን ኣብ ቴሌፎን። ሕጂ ብኡ ስቕ ኢልካ ተጨኒቕካ ዓቕልኻ ጸቢብካ፣ ድሕሪ ኢንኮሬጅ ስለ ዘይገብረካ ከኣ ኣይትቕጽሎን ኣብ ቴሌፎን። ከዚ ትጽበት ገለ ኣይጥዕመካን እዩ። ላይብረሪ ግን ኣብ ገለ ግዜ ክህልወኩም ከሎ፣ ገለ ከይድኩም ኣብኡ ኮፍ ትብሉ፣ እቲ ቀዳማይ ነገር ረዙመ ንምስራሕ ማለት እዩ። ድሕሪ ኣዚኹም ተጸጊምኩም እቲ ረዙመ መጀመርያ ክትሰርሖ ገለ ቀሊል እዩ ዝመስል ክትሪኦ ከለኻ፣ ግን ዓቕልኻ ክጸበካ ይኽእል እዩ። ኦንላይን ኣቲኹም መዓት ሶፍትዌር ኣሎ ረዙመ ንምስራሕ ዝሕግዝ ማለት እዩ። ዋላ ቻት ጂፒቲ ተጠቐሙ። ጥራሕ do something about it, you know? መጀመርያ እቲ መሰረታዊ ትገብር ማለት እዩ። ቻት ጂፒቲ ኣቲኻ ኩሉ ሓበሬታኻ ዋላ ብደብዳቤ ዝመስል ስቕ ኢልካ ሓንጢጥካ ሂብካ፣ "Make this into a Canadian resume" እንተልካዮ፣ it will make an amazing Canadian resume. Of course፣ ሰባት ክሪእዎ ከለዉ ናይ ቻት ጂፒቲ ገለ ምዃኑ ይፍለጥ እዩ። ግን it's better than nothing። ካብ ሕማቕ ረዙመኻ ኣዝዩ ይሓይሽ። ድሕሪኡ ወይ ከዓ እንድሕር ዓቕሚ ኣለኩም ኮይኑ ባዕልኩም ኤዲት ትገብሮ። But use the library። እቲ ሪሶርስ ኣብ ኢድና ኣሎ ማለት እዩ። ኦራይት። ከም ዝበልኩ ሕቶ እንተልዩ፣ ያ። ከለር ንኣዳልትስ ይደፍኦም እዩ። ከዚ ቆልዓ ከም ዝኾንካ ከም ዝስምዓካ ከለር ተበዚ። ሕጂ እንታይ እዮም ዝደልዩ? ፍኹስ ዝበለ ጥራይ ንኽትሪኦ፣ ከምዚ ዘየስርሓካ። ሽዑ ኣብተን ላዕሊ ዘለዋ፣ ካብተን 5 ሰከንድ እንድሕር ክህበካ ኮይኑ ሲ፣ ርእይ ኣቢሉ ኣብቲ ኳሊፊኬሽንስ ዝብል ቦታ፣ እተን ክእለታትካ ቁሩብ ከንብበን ዝኽእል ክኸውን ኣለዎ። ሕጂ ኣቴንሽን ክትስሕቦም ከለኻ ሲ፣ ከምዚ ብዘዘናግዕ መንገዲ ኣይኮንካን ኣቴንሽን ክትስሕብ ደሊኻ ኣለኻ። ብሲሪየስ ዝኾነ መንገዲ ኢኻ ኣቴንሽን ክትስሕቦም ደሊኻ ዘለኻ ማለት እዩ። ሶ፣ እቲ ፎንት ተዕብዮ ገለ ገለ ኣይኮነን፣ ወይ ካብ መጠን ላዕሊ ስፔስ ተግፍሓሉ ገለ ኣይኮነን። ጥራሕ ኣዝዩ ጽፉፍ፣ ጥዑይ ገይሩ ዝተሰርሐ ክኸውን ከሎ፣ ኣስራሒ ዝበዝሕ ግዜ ሓላፊ ተኾይኑ እንታይ እዩ ዝደሊ? መስርዕ እዩ ዝደሊ፣ ጽፈት እዩ ዝደሊ። ምኽንያቱ ሓላፊ ተኾይንካ ግዴታ ዋላ ንስኻ ከምኡ ትኹን ካብ ካልኦት ሰባት ከምኡ ኢኻ ትጽበ። እቲ ሓላፍነትካ ይግድደካ ኣሎ ከምኡ ክትከውን። ሕጂ ዋላ ወረቐትካ ጽፉፍ ስሩዕ እንተኾይኑ ነቲ ሰብ ድሮ ኣእሚንካዮ ማለት እዩ። ካልኣይ፣ እቲ ካባኻ ዝደልይዎ ዘለዉ ሓበሬታ ኣብ ታሕቲ ዘይኮነስ ኣብ ቅድሚት ክጸንሖም ኣለዎ። ከምዚ ክስታይ ማለት እዩ። ናብ ገለ ቦታ ምሽ ትኣቱ፣ ዛንታ ምሽ ኣሎ፣ ምስላ ኣሎ ብትግርኛ ምሽ፣ እቲ ሓደ ብዕራይ ደልዩ መጺኡ ዕላል ኣንዊሑ፣ እቲ ሓደ ኸኣ መጺኡ ኢሉ ብዕራይ ኣለኩም ዶ ኢልዎም። ሕጂ ብቕድሚት ትጅምር። ከየንዋሕካ ሕክያ ማለት እዩ። ደሓር እቲ ዝበሃል ተልዩ ኸኣ ኣብ ታሕቲ ትውስኾ፣ እቲ ኣብ ዝርዝር ክኣትዉ እንተኾይኖም ኣብ ታሕቲ ትውስኾ ትኽእል ኢኻ። እቲ ቀንዲ ዓሚቕ ክእለትካ ማለት እዩ። ኣብ ቅድሚት ኣብቲ ላዕሊ ግን ንስኻ መን ምዃንካ፣ ኣነ መግቢ ሰሪሐ ክእል እየ ኢልካ ትጅምር፣ እንድሕር ኮኮ ኮይኖም ዝደልዩ ዘለዉ። ኣብቲ ቅድሚት ማለት እዩ። ከምዚ ዓይነት መግቢ ሰርሕ፣ ከምዚ ከኣ ገብር፣ ናይ ኢንተርናሽናል መግቢ፣ ናይ ሚድል ኢስተርን መግቢ ገለ ገለ። ንኣብነት እስራኤል ዝነበሩ ብዙሓት ይፈልጥ እየ፣ ናይ ኩኪንግ ተመክሮ ዘለዎም ናይ ሚድል ኢስተርን መግቢ ማለት እዩ። ኣብዚ ዓዲ መጺኦም ግን ኣብ ሬስቶራንታት ክሰርሑ ኣይርእዮምን። እቲ ዝበዝሕ ጸገም እንታይ እዩ? ረዙመ ኣብ ምጽሓፍ። ነቲ ዘለዎም ክእለት 10 ዓመት ገለ ዝኾነ ኣብኡ ዝተመከሮ ናብ ረዙመ ክትርጉምዎ ስለ ዘይከኣሉ ማለት እዩ፣ ዝሕግዞም ሰብ ስለ ዘየለ። ሕጂ መጺኦም ኣብ ካልእ ኣብ ኮንስትራክሽን ገለ ክኣቱ ትርእዮ ማለት እዩ እቲ ሰብ። እሞ ከዓ ኣለዎ ሞያ፣ ፅቡቅ ገይሩ ዘፅረዮ ሞያ ኣለዎ። ወይ ረዝመ ሰሪሖም ተምፅኦም ከዓ ነቲ ናይ ኩኪንግ ጥራይ ኣብ ገለ ቦታ ከምዚ ከምዚ ዝበሃል ሬስቶራንት ኣብ ቴል ኣቪቭ ወይ ኣብ ገለ ጥራይ ይብለካ እምበር ኣብቲ ኳሊፊኬሽን ኣብ ቅድሚት ሲ እንታይ እንታይ ዓይነት ምግቢ ከም ዝሰርሕ ኣየርእየካ። ድሓር ኮፍ ኣቢልካ ምስ ሓተትካዮም ካልእ ዓይነት ሸፍ እዩ ዝሰብ። እቲ ወረቐት ገለ እዩ ዘይሓዘ ዘሎ እምበር 10 ዓመት ሙሉእ ከይዕረፈ 8 ሰዓት ከማን ኣይኮነን 12 ገለ ሰዓት ዝሰርሕ ዝነበረ ሰብ እዩ። ዕረፍቲ ከይወሰደ ገለ ዝሰርሕ። ሕጂ ተመክሮ ዕፅፍታት እዩ ካብቲ ናይ ካልእ ሰብ። ዝበዝሕ ግዜ ኣብቲ ኣተራጉማ ማለት እዩ ነቲ ሞያና ከመይ ጌርና ነቕርቦ ኣበሃህላ ማለት እዩ። ምክንያቱ ስቕ ተልካ ስቕ እዩ ዝፈልጠልካ የለን። ንንእሽተይ ነገር ከዓ እንድሕር ፅቡቅ ጌርካ ፕሬዘንት ጌርካያ ናብ ካልእ ክወስደካ ይኽእል እዩ ማለት እዩ። ምክንያቱ ኣብቲ ቦታ ምስ ከድካ ከሰልጥኑኻ እዮም፣ ግዜ ክቡኻ እዮም፣ ፀገም የብሉን። እቲ ሰብ ኢደ እግሪ ኣለካ ዶ ናብኡ ገፅካ ኣንፈት ኣለካ ዶ እዩ ክርኢ ዝደሊ ዘሎ እምበር ዝበለፅካ በዓል ሞያ ኣብ ዓለም ኮይንካ ኣይኮነን ክትመፆ ዝፅበየካ ዘሎ ማለት እዩ። ኦኬ፣ ሶ ኣብ ካልጋሪ ኮይንና ኣብ ከመይ ቦታ ብኸመይ ጌርና ኢና ስራሕ ንደሊ? ሕጂ ክልተ ዓይነት ጆብ ማርኬት ኣሎ። ሓደ እቲ ቪዚብል ጆብ ማርኬት ኣሎ፣ እቲ ጋሻ ኮይንካ ምፅእ ኢልካ ብቐሊሉ ክትሪኦ ትኽእል ዓይነት ጆብ ማርኬት ኣብ ኦንላይን ዘሎ ማለት እዩ። ሂድን ጆብ ማርኬት ከ ኣሎ። ሰብ ዘማፅኦ ብሰበሰብ ወይ ባዕልካ ኬድካ ኳሕኪሕካ ስራሕ ኣለኩም ዶ ኢልካ ትሓቶ። ዝበዝሕ ግዜ 80 ሚእታዊት ዝኸውን ድሕሪ ሓሙሽተ ናይ ስራሕ ዕድላት ኣለዋ፣ እተን ኣርባዕተ ናይ ስራሕ ዕድላት ኣብዚ የለዋን፣ ኦንላይን የለዋን እተን ናይ ስራሕ ዕድላት። ንስኻ ባዕልካ ኬድካ ብኣካል ኢኻ ትረኽበን። 20% ናይቲ ኣብ ካናዳ ዘሎ ዋላ ኣብ ኣሜሪካ ዋላ ኣብ ኤውሮጳ ገለ 20% ጥራሕ እዩ ኣብ ኦንላይን ዘሎ። እቲ 80 ሚእታዊት nobody knows where it is። ባዕልኻ ኬድካ ሃሰስ ኢልካ ኢኻ ትረኽቦ ማለት እዩ። ሕጂ ስራሕ የለን ገለ ክትብል ከለኻ ከምዚ ናትና ሰብ ገለ ሕጂ ሓደሽቲ ኮይና ክንመፅእ ከለና ሓበሻ ስራሕ የለን ማለትና ኣነ ዝርእዮ ስራሕ የለን ማለትና እዩ እምበር ኣሎ እቲ ስራሕ። ኣብቲ ንዓኻ ዝረኣየካ ግን የለን። ምክንያቱ እቲ ናትና ኮሚኒቲ ኢንሱላር እዩ፣ ከምዚ በይንና ኢና። ዋላ ኣብዚ መፂናስ ዳርጋ ኣስመራ ኢና ዘለና። ማለት ካናዳ ውዒልካ ኣስመራ ኢኻ ትሓድር። ኣብቲ ሕጂ እቲ ካብቲ ሶሳይቲ ፍልይ ኢልና ኢና ንነብር። ነቲ ዘለዎም ቱልስ ኣይንጥቀመሉን ኢና። እቱ ኣይንብሎምን ኢና። መፂናስ ሓዲግ መዲግ ኢና ንገብሮ እቲ ኣማፃና። ምስቲ ብዝሒ ናትና ኮሚኒቲ ክኸውን ይኽእል እዩ፣ እሱ እውን የዕሽወካ ስለ ዝኾነ። ኣብ ስራሕ ምድላይ ግን ብጣዕሚ እዩ ዝሃስየካ እዚ። ምክንያቱ ቅድሜኻ ዋላ 20 ዓመት ዝመፀ ሰብ ከም ናትካ እዩ ባህርያቱ። ሕጂ ምዒዱ ከዕርየካ ኣይክእልን እዩ። ንዓኻ ምስ መፃኻስ ኖ፣ ኣዳሊኻ ተጋጊኻ ገለስ ኣይብለካን እዩ እቲ ሰብ። እወ የለን ስራሕ። ኣነ ካብ ድመፅእ የለን ስራሕ እየ ሰሚዐ። 2018 ኣትሒዘ የለን ጥራይ። ኩሉ ሰብ ከዓ ስራሕ ኣለዎ። ዘጊ ድብል ስራሕ ከዓ ኮፍ ድብል የለን። ሶ እንታይ እዩ ኮይኑ እቲ ሰብ ማለት እዩ፣ ከመይ ጌርካ ስራሕ ርከብ ኣይፈልጦን እዩ። ናበይ ትኸይድ ኣለኻ ገለ ክፋል ናይቲ ሕብረተሰብ ስለ ዘይኮንና ግዜ ይወስደልካ ማለት እዩ። ሕጂ እዚ ብዛዕባ ኦንላይን ከመይ ጌርካ ስራሕ ትረክብ ዋላ ገለ ዌብሳይታት ክኸፍት እየ። መጀመርያ ግን ብዛዕባ እቲ ክስታይ ክንዛረብ፣ ብዛዕባ እቲ ሂድን ጆብ ማርኬት ዝበሃል፣ ብዛዕባ እቲ ሕቡእ ሲ ከመይ ጌርካ ኢኻ ትረኽቦ? ንስኻ ኢኻ ትኸዶ ማለት እዩ። ድሓር እውን ከመይ ጌርካ ዋላ ጉግል ተጠቒምካ ናብኡ ትበፅሕ ክንዛረብ ኢና። ኔትወርኪንግ ኣገዳሲ እዩ። ብሰበሰብ እዩ ገለ ኢሎምኩም ኣለዉ እዛ ዓዲ። ሕጂ ሓበሻ ተኮይንካ ብሰበሰብ ስራሕ ሕማቕ እዩ ዝመስለካ። ኣብዚ ዓዲ ከም ኣወንታዊ ከም ፅቡቕ ነገር እዮም ዝቆፅሩ። ምክንያቱ ኣብ ሓደ ትካል ኣነ እንድሕር ዝሰርሕ ኣለኹ ንሓደ ዝፈልጦ ሰብ ከምፅኣሎም ከለኹ ዝያዳ የተኣማምኖ። ምክንያቱ ኣነሲ ንነብሰይ ክብል ኣብኡ እንድሕር ዝሰርሕ ኣለኹ ሓደ ሕማቕ ሰብ ወይ ሰራቒ ወይ ሃካይ ገለ ከምፅኣሎም ኣይክእልን እየ። ንዓይ ክብል፣ ምክንያቱ ዝሰርሕ ኣለኹ ሽምካ ተበላሹ ይደልን ኢኻ። ንስኻ ስለ ዘለኻ ከዓ እሱ ንዓኻ ክስከፈካ እዩ። እንድሕር ንዖም ዘይሰምዖም ከዓ ንዓኻ ክዛረቡኻ ክእሉ እዮም። ንዖም ሕጂ ኣዝዩ ዘዋፅኦም ብሰብ ክትመፅእ ከለኻ ከም ፅቡቕ ነገር እዮም ዝቆፅርዎ። ሰብ እንድሕር ዘየምፃእካ ግን ከመይ ኢሎም ኣምኑኻ ንዓኻ? መን ኢኻ? ካብ ህንዲ መፂኻ፣ ካብ ናይጀርያ፣ ካብ ኤርትራ መፂኻ ሲ እንታይ እዩ ኣመልካ? መን ከመይ ኢሎም ይፈልጡ? ክኣምኑኻ ኣይክእሉን እዮም። ኣብ ዓድና ተዝኾን ካልእ እዩ ስለ ትፋለጥ ኩላትካ ማለት እዩ። እንታይ እዩ ኣመልካ? መን ከመይ ኢሎም ይፈልጡ? ክኣምኑኻ ኣይክእሉን እዮም። ኣብ ዓድና ተዝኾን ካልእ እዩ ስለ ትፋለጥ ኩላትካ ማለት እዩ። ሕጂ ብዚ እቲ ብሰበሰብ ክበሃል ከሎ ሲ ከምዚ ናይ ዓመት ሰበሰብ ኣይኮነን ዝጥቀሙሉ። ነቲ ክእለት ዘለዎ እዮም ዝቆፅሩ፣ ግን ዝፈልጦ እንተልዩ እቲ ቦታ ንክኣምኖ ዝቐለለ ክኾነ ኣለዎ። ዋላ ሰሪቕካ ንክኸይድ ሲ ነቲ ዓርኩ ፖሊስ ናብቲ ዓርኩ ትሰዶም ማለት እዩ። ሰብ ሒዙ ከይዱ ኣለካ ዝኽሰስ ሰብ ኣለካ። ሕጂ እቲ ብሰበሰብ ሕማቕ ነገር ኮይኑ ሕማቕ ኣይኮነን ዝቁፀር፣ ኣብዚ ከም ፅቡቕ እዮም ዝሓስቦ። ንስኻ ኸ ብሰበሰብ እቲ ናይ ሰበሰብ ትጥቀመሉ። ሕጂ እንታይ እዩ ንኣብነት እንድሕር ናይ ፅሬት ትሰርሕ ትደለኻ ኮይንካ ሲ ስራሕ እንደ ደሊ ጥራይ ካብ ምባል ናይ ፅሬት ስራሕ ዘለዎም ናቶም ኩንትራት ዝሕዙ ሰባት ምሽ ኣለዉ፣ ቴሌፎን ትእክብ። ክህቡኻ ክእሉ እዮም ሰባት ተሓቲትካ። ካብ ስራሕ ርከበለይ ክትብሎ ነዚ ዘሎ ሓበሻ ቴሌፎን ናይ በዓል ኩስታ ሃበኒ ተልካ የሕሾ። ንስኻ ኸ ደው ኢልካ ክትርብሾም ትኽእል ኢኻ። እንድሕር ናብ 20 ኣብዚ ርግፀኛ እየ 100 ዝኾኑ ኤርትራውያን ናቶም ኩንትራት ዘለዎም ኣለዉ እንተወሓዱ ኣብዚ ካልጋሪ። ኣብ ማኒቶባ እየ ነይረ፣ ሰብ ውሑድ እዩ። ኣነ ጥራይ 40 ገለ ዝኾኑ እፈልጥ ነይረ። ናቶም ኮንትራት ገሊኦም ትካል ሽም ኣለዎ እዚ ትካል፣ ገሊኦም ከዓ ካብ ዓበይቲ ትካላት ፍራንቻይዝ ዝሕዙ ማለት እዩ። እታ ሊቸንሳስ ብሽም ናይ ካልእ ትካል ኮይኑ ከምዚ ማክዶናልድስ ፍራንቻይዝ ትሕዝ ወይ ገለ ፍራንቻይዝ ዝኸዱ። ሕጂ ነዞም ሰባት እዚኣቶም ቴሌፎኖም ሃቡኒ ተልካዮ ነቲ ናትና ሰብ ኣብዚ ዘሎ ክበካ ክእል እዩ። ስራሕ ርከበለ ኢልካዮ ግን ንገዛ ርእሱ ነቕነቕ እንዳበለ ሒዝዋ ዘሎ ስራሕ። ስለዚ ቁፅሪ ሃበኒ ተልካዮ ክበካ ክእል እዩ። ነዞም ሰብ ትድውለሎም፣ ገሊኦም ኣየልዕሉኻ ንኾኑ፣ ገሊኦም መን ሂብካ ገለ ክብሉ ክእሉ፣ ገሊኡ ግን ሓሳብ ኣለዎ። ገሊኡ ክሕግዘካ ዝደሊ ዋላ ስራሕ ኣይሃሎ ደሓን ንክስቶስ ደውለሉ ክብለካ ክእል እዩ። ወይ ቁፅርኻ እንድሕር ገዲፍካሎም ኣብቲ ዝሽገሩሉ እዋን ይድውሉልካ። ሕጂ ነቲ ኩነታት ናብ ኢድካ ኣምፂኻዮ ኣለኻ ማለት እዩ። ካብ ኢድካ ካብ ቁፅርካ ወፃኢ ዝነበረ ንስኻ ትቆፃፀሮ ኣለኻ። ኣብ ክንዲ ስራሕ እባ ድለየለይ ትብሎም ማለት እዩ። ካልእ ኣብቲ ከምኡ ዓይነት ስራሕ ኣዳልያ እንታይ እዩ? ዝበዝሕ ግዜ ዝኾነ ስራሕ ክሰርሕ እዩ ዝብለካ እቲ ሰብ። ሕጂ ዝኾነ ክሰርሕ ዝኽእል ሰብ የለን። ቀዳማይ ማለት ንኣብነት ኣብዚ ዘለኹም ኩላትኩም ደቂ ተባዕትዮ ገለ እዋን ዝኾነ ክሰርሕ ይኽእል ኢልኩም ኣለኹም። ግን መግቢ ሰሪሕኩም ትኽእሉ ዶ ተኢለኩም ከዓ መብዛሕትኦም ኣይትኽእሉን። ሕጂ ዝኾነ ኣይንኽእልን ኢና። ዶክተር ዲኻ ኣይኮንካን። ንኽእሎ ነገር ውሑድ እዩ። መጀመርያ ተዛረብናሉ ማለት እዩ። ክእለትካ ምልላይ። ፈለማ ክንጅምር ከለና ክእለትካ ምልላይ። እቲ ትደልዮ ዘለኻ ኣይኮነን ዘገድስ። ንስኻ ትኽእሎ እዩ ዘገድስ። ትኽእሎ ማለት ከዓ ክትሰርሖ ትኽእሎ መዓልቲ እዩ ዘገድስ ማለት እዩ። ስራሕ ክንሓትት ከለና እታ ዝበለፀት ክንገብራ ንኽእል ኣብ ኮንስትራክሽን ስራሕ ርከበለይ። ፅፍፍቲ እያ ሕጂ። ንሳ እቲ ሰብ ክገብራ ይኽእል እዩ። ኣብ ፅሬት ስራሕ ርከበለይ፣ ናይ ሬስቶራንት ስራሕ ደልየ ከመይ ገይረ ክረክብ ይኽእል ትነግሮ ግን ነቲ ሰብ ማለት እዩ። ካብ ወፃኢ እንድሕር ኣሎ ትተዓፃፀፍ ድሓር እቲ ግዜ ምስ መፀ። መጀመርያ ግን ሓደ ነገር ትነግሮ። ንሓደ ሰብ ስራሕ ርከበለይ ዝኾነ ተልካዮ ክምልሰልካ ዘለዎ ተኽእሎ ምስቲ ኣብ ፅሬት ርከበለይ እንተልካዮ ክምልሰልካ ዘለዎ ተኽእሎ ክትሪኦ ከለኻ ሽዱሽተ ግዜ ይበዝሕ። ምክንያቱ እንድሕር ሓንቲ ንፅርቲ መልእኽቲ ሂብካዮ ንሰብ ንዓኣ ክገብራ፣ ከምዚ ሱቕ ከይዳ ኣለኹ ምስ በለካስ በል ዝኾነ ስቤዛ ተማልኣለይ ትብሎ ኣለኻ። እንታይ ክማልኣልካ? ናተይ። ሶ ክትነግሮም ኣለካ ማለት እዩ። ከምዚ ዋላ ንሰብ ስራሕ ዝሓተልካ ዘሎ ሲ ናይ ፅሬት ርከበለይ ተልካዮ ኢልካ ኣለኻ። ድሕሪኡ ኸዓ ነቶም ዝሓተትካዮም ሰባት ቁፅሮምን ቴሌፎኖምን ትሕዝ ክሳብ ዝፀልኡኻ ትድውለሎም። ድሕሪ ክዓፅዋ ጀሚሮም ናቶም ጉዳይ፣ እንድሕር ዝቕበሉኻ ኮይኖም ከዓ ገለ ክሕግዙኻ እዮም። ግን ትርብሾም ማለት እቲ ሰብ ኣብዚ ዓዲ መፂኹም ሰሊ ትብልዎን ኢኹም። ሰሊ ትብልኒ ኢኻ ኣብዚ ዓዲ መፂኻ። ክሕግዘካ ዝኽእል መዓስ እዩ እቲ ናትና ሰብ? ኣብዚኣ እያ፣ ኣብታ ስራሕ ምድላይ። ስለዚ ክሳብ ዝርብርብ ብቴሌፎን ልቡ ተጥፍኣሉ። ምክንያቱ እቲ ሰብ ስራሕ ብዝሒ ኣለዎ፣ ቆልዑት ገለ ትፈልጦ ኢኹም፣ እቲ ናብራ ናይዚ ዓዲ ትንፋስ የብሉን። 10 ግዜ እንተዘይኳሕኲሕካዮ ክሕግዘካ ኣይክእልን እዩ። ሓደ ሓደ ግዜ ዋላ ንዓይ ኣጋጢሙኒ ዝፈልጥ ናይ ስራሕ ዕድል መፂኡ ከሎ ምስቲ ብዝሒ ወይ ደኺምካ ትህሉ ንመን ትኸውን እታ ስራሕ ትጠፍኣካ። ድሓር ምስ ሓለፈስ ክስቶ ባይልኒ ነይሩ ኢልካ ትጉሂ ሒዝካያ ስቕ ትብል ማለት እዩ። 10 ግዜ እንተደዊልኩም ግን ዋላ ቅጭ ይምፃዮ እቲ ሰብ፣ ናይ ብሓቂ ክፀላእኩም ኣይክእልን እዩ። ስራሕ ብስራሕ ዝመፀካ ከዓ ክትፀልኦ ኣይትኽእልን። ስለዚ ቁፅሪ ትሕዝ ናይቶም ዝሓተትካዮም ሰባት 10 ግዜ ከዓ ትድውለሎም ተዘክሮም ማለት እዩ። ሕጂ ክልተ ሰለስተ ግዜ ምስ ኮነኮም ክትከደሎም ኢሎም እኮ እቲ ሰብ ክስታይ ክገብር ጅምር እዩ። ሕራይ ይብል በቃ እስከ ኣየዕርፈናን ኢሉ ሲ ናብ ገለ ዝፈልጦም ሰባት ክድውል ክጅምር እዩ ማለት እዩ። ካልእ ግዜ ሓገዝ ኣይክትሓትዎን ኢኹም ነቲ ሰብ ነዚ ብዚ ዓዲ ዘሎ። ዋላ ጋሻ ኮይንኩም ሰልዲ በል ሃበኒ ገለ ዝብል የለን ኣብዚ ዓዲ። ባዕሉ ተፃጊሙ እዩ ዝሓልፋ። ሓንቲ እዚኣ ክትሓትዋ ትኽእሉ ንሳ እያ። ከይተሰከፍኩም ሕተቶም ረብሾም ክሳብ ዝገበሩ ዝገብሩ ማለት እዩ። ክሳብ ሓደ ፍታሕ ዘምፅኡ።